መዳይ ሻማ ሻማ በል። ብሉዕ ወኒ ከም ሓያል ማዕበል። ኣብ ኩሉ መዳይ ሻማ ሻማ በል። ብሉዕ ወኒ ከም ሓያል ማዕበል። ኣሰይ፣ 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 ሻማ፣ ኣሰይ። ሻማ፣ ኣሰይ፣ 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 ሻማ፣ ኣሰይ። ሻማ። ኣሰይ፣ ኣሰይ። ያ፣ ኣብ ላይፍ ኣለና ዮርዳ። ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ድማ ናይ ወትሩ ትምኒትና እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነና፣ ሎማዓንቲ ምስ ሓፍትና ዮርዳ መፂና ኣለና። ኣብ ዝሓለፈ ብዙሓት ሰባት ከም ተዓዘብኩሞ፣ ፊልሚ ማጨሎ ብዙሓት ሰባት ይዕዘብዎ ከም ዝነበሩ፣ እሱ ድማ ኣብ ሕብረተሰብና፣ ተራ ኣብ ሕብረተሰብና ከመይ ይመስል ክርኢ ኢና። መጀመርታ ግን ዮርዳ ምስ ነብስኺ ኣላልዮም፣ ዘይፈልጡኽን ዝፈልጡኽን ክህልዉ ስለ ዝኽእሉ ምስ ነብስኺ ኣላልዮም መጀመርታ። ሰላም ሰላም ኩላትኩም፣ ከመይ ኣለኹም? ዮርዳኖስ እየ። ተዘይተጋጊካ ኣብ ኩሉ ኣብ ቲክቶክ ኣብ ኢንስታግራም ትርእዩኒ ስለ ዘለኹም ብዙሕ ምላይ ዘድሊ ኮይኑ ይስምዓንን እዩ። ሎማዓንቲ ከዓ ዝበለቶ ብዛዕባ ናይ ማጨሎ ዝኾነ ዘለና ርእይቶታት ክንዛረብ ኢና። ዝኾነ ጎደሎ ክህልወና ክእል እዩ፣ ንስኹም ከዓ ትምልኡልና። ያ። እንዳተመላላና ክንከይድ ኢና። ያ። ብርግጽ፣ ፊልሚ ማጨሎ ስጋብ 130 ገለን፣ ተጋጊ ኣርምኒ ኢኺ፣ ኣነ ብዙሕ ስለ ዘይረኣኽዋ። ያ። 100 ገለን ክፋል እያ ከይዳ። ብዙሓት ሰባት እውን ይከታተልዋ ነይሮ ከም ዝረኣኽዋ። ገለ ካብኣቶም ንምንታይ ደይረኣኽያ እውን ኢልክኒ ንስኺ፣ ኣጋጣሚ ግን ሓሊፋትኒ ንዓይ። ግን እንታይ ይመስል ተራ ማጨሎ እስከ ኣብ ሕብረተሰብና፣ ንስኺ ካብ ናትኪ ትዕዝብቲ፣ ካብቲ ዝረኣኽዮ፣ ንሕና እውን ንሎማዓንቲ ነዚ ክንገብር ዝተገደድና፣ ገለገለ ኣሕዋት ካብ ደቂ ተባዕትዮን ካብ ደቂ ኣንስትዮን ረኺቦምና ገለ ካራክተር ኣብኡ ዝነበረ ካራክተር ምስ ነብሶም ዘተሓሕዝ ዝረኸቡ ኣሕዋት ስለ ዝረኸቡና ኢና መፂና ዘለና። እስከ ትዕዝብትኺ ከመይ ነይሩ ትብሊ ኣብ ሕብረተሰብና ኸ? ዋው፣ ኣዝያ መሃሪት ማለት ሲ ናይ ትግርኛ ፊልም ብጣዕሚ እንደ ድከታተል። ብፍላይ ኣብ ኤረ ቲቪ ድመፅእ ከዓ ዝያዳ ኣብሊፆም ስለ ደምፅዎ መሃሪ ሕብረተሰብ ከምኡ እውን ኣብ ዘሎ ተረዲኽኒ ከምኡ ስለ ዝኾነ ገሊኡ ህይወት ካብኡ ትረኽቦ ካብኡ ትመሃር። ብፍላይ ማጨሎ ካብ መጀመርታ ክሳብ መወዳእታ ባህ ኢሉንን ደስ ኢሉንን ገለገለ ከዓ ነብሰይ ካብኡ ረኽቦ። ብጣዕሚ ዘላ ብጣዕሚ ብጣዕሚ ከምዚ ትመሃር ጥራይ ደይኮነስ፣ ከምዚ ስለ ዝተረድኡኻ ጥራይ ደስ ዝብለካ። ወላ እቲ ንህይወት ትነብሮ ምሽ ትነብሮ እንዲዮም ደምፅዎ። ብዛዕባ ፍቕሪ፣ ብዛዕባ እምነት፣ ጥልመት፣ ዕርክነት፣ ሓዳር፣ ምሕዝነት፣ ኩሉ ነገር እያ ትገልጽ። ኩሉ። ብጣዕሚ ሕጂ እያ። ገሊኡ ትረኽብዮ እሞ እንድሕር ሕጂ ንዓኺ ድትንክፍ ተኮይኑ ሽዑ ኦ ተረዲኦም ኢልካ ስባህ ብለካ። ዳርጋ ብዙሕ ሰብ እዩ ከዓ ተኸታቲልዎ። ብጣዕሚ። ብጣዕሚ። ብጣዕሚ ንዓይ እውን ከምኡ ኢልክኒ ነርኪ፣ ተኾንኩ ደይረኣኽያ ኢልክኒ ኣጋጣሚ፣ ኣይረኣኽዋን ኣነ። ደሓር እየ እውን ክልተ ኣሕዋት ምስ ረኸባኒ ክሪኣ ተገዲደ ማለት እዩ። በዚ ኣጋጣሚ ግን መጀመርታ ንደበሳይ ወልዱ በዚ ኣጋጣሚ ከመስግኖ ፈቱ። ኣይ ሆፕ እዛ ቪድዮና ክሪኣ እውን ተስፋ ንገብር። ውሽጥና ነቲ ዘሎ ነገራት እውን ኣብ ደገ ውፅኡ፣ እንታይ ዝበሃል ዝገብሮ፣ ኣጋጣሚ ቀደም እውን እንድሕር ኣስተውዒልና፣ ደበሳይ ወልዱ ናይ ሬድዮ ድራማ ተኸታታሊ ኣብ ፊልምታት ብዙሕ ዝደርስ ዓቢ ደራሳይ እዩ። በዚ ኣጋጣሚ ከመስግኖ ፈቱ። ኣብቲ ሕብረተሰብና ዝግበር ብዙሕ ግዜ ዘይተነግረሉ እምበር ዝግበርስ ብዙሕ እዩ፣ ዘይተነግረሉ እዩ ዘሎ ክበሃል ሓቂ። ምናልባት ከም ፊልሚ ኣመቂርዎ ወይ ገለገለ መማቕርቲ ወሲኹሉ ክኸውን ይኽእል እዩ። ግን እቲ መሰረታዊ ነገር ግን እቲ ዘሎ ዘውፅኦ ኮይኑ እዩ ተሰሚዕኒ ንዓይ። ብፍላይ ስጋብ 11 ክፋል ተኸታቲለ ምስ ረኣኽዎ ኣይከኣልኩን ድሕሪኡ ክቕፅል። ብፍላይ እቲ ዝነበረ ሃዋህው ኣዝዩ ከምዚ ረቢሽኒ፣ ስምዒተይ ክቆፃፀር ኣይክእልን እየ ነይረ። ብጣዕሚ ይበኪ ነይረ። ብዙሕ ነገራት እውን ተማሂረ ኣብኡ ማለት እዩ። ስለዚ ቀሊል ነገር ኣይኮነን ኣብ ህይወት፣ ትርጉም ናይ ዕርክነት እውን ዝረኣኹሉ፣ ትርጉም ናይ ምሕዝነት፣ ኣብ ሓዳር ስጋዕ ክንደይ ተፃዋርነት ክንህሉ ከም ዘለና ገለገለ ካብቲ ኣብቲ ካራክተር ዝነበረ ማለት እዩ። እስከ ሎማዓንቲ፣ ብዙሕ ነገራት ከምዚ ሕጂ ክትገልፅዮ ፅናሕኪ ብዙሕ ትምህር ነገራት ኣለዋ፣ ብዙሕ ብዙሕ ነገራት ማለት እዩ። ተራ ምሕዝነት ሲ ከመይ ክኸውን ኣለዎ ትብሊ ንስኺ? ንኣብነት ኣነ ንስኽን መሓዙት ኢና፣ ብዛዕባ ሓዳርና ክልቴና ከም መሓዙት ክንዕሎ ዘለና ክንዕሎ ዘይብልና፣ ወላ ምስ ስድራና ክኸውን ይኽእል፣ ምስ ኣሕዋትና፣ ምስ ዝተፈላለየ ነገራት ሲ ከመይ ዓይነት ምሕዝነት ወይ ከመይ ዓይነት ሪሌሽን ክህልወና ኣለዎ ትብሊ? ክልቴና ሓሳብና ክንገልፅ ኢና ማለት እዩ። ያ፣ ምሕዝነት ሲ ጥዑም እንዲቲ፣ ምክንያቱ እስከ ንስማዕ ዶ ኣለና? ሰምዑና ህልው ዶ ኾኑ? ንስማዕ ተለና ብሓደ ሓደ ግበሩልና። ሰብ ርኢ ከማን የለኹም እኮ ኣነ ማለት እዩ። ኣለዉ፣ 100 ገለን ሰብ ኣሎ። ኦ። እወ። ኣብዚ ናይ ቲክቶክ ሲ ኣብኡ እንዲ ኣቱ ላይፍ ገለ ዩቲዩብ ላይፍ ኣትየ የርእየኪ። ይመጻካ ያው። ምናልባት ስኢልና ንዛረብ ከይንህሉ ኢለካ እየ። ወላ ኮመንት ከማነይ። ጽቡቕ ኣሎ። ኦኬ ኦኬ፣ ሓራይ፣ ቴንክ ዩ፣ የቐንየልና። ኦኬ፣ ንስኻትኩም እውን ዘለኩም ሓሳባት፣ ዘለኩም ርእይቶ፣ ምናልባት ክንጋገ ንኽእል ኢና፣ ክትእርሙና፣ ዘለኩም ሓሳባት፣ ሕቶታት እውን ብዓቕምና ክንምልስ ክንፍትን ኢና። ዘለኩም ነቐፌታ እውን ክትፅሕፉልና ብትሕትና ንሓተኩም። ነቐፌታ እውን ንቐበል ኢና ኩላትና። ቀፅል ዮርደን። ኣብ ምሕዝነት ከምዚ ምሻሎ መሓዛ ትገብራሲ ስለ ትርዳኣልካ፣ ብዓብዩ ከዓ እምነት እያ ኣብኡ። ምስ ግዜ ትፈጥሮ እቲ ምሕዝነትካ እምነት እናተኣማመንካ ትመጽእ እሞ ሽዑ ትዕሎ ዕላላት ኣሎ፣ ዘይትዕሎ ዕላላት ኣሎ። ገሊኡ ገደብ ዘይትገብረሎም፣ ኣብዚ ድሕር ደኣምነኩ ኮይነ ቲትሲ ኣይተውፃለይን እያ ወይ ድማ ከምዚ ተሓልየለያ ንደገይ ትህበንን እያ ስለ ድብል ግድን እየ ኩሉ ከዕለኪ። ግን ገሊኡ ገሊኡ ኣሎ ከዓ ኣዝዩ ደሰክፈካ፣ ንደገ ወፂኡሲ ዘሕፍረካ ነገር ክትዕለሉ ዘይግባኣካ ኣሎ። ከምቲ ዝበልኩ ግን እቲ ቀንዲ ወሳኒ ኣብታ መሓዛኻ ከመይ ዓይነት እምነት እዩ ዘለካ። ብፍላይ ድፍን ዝበለ እምነት ተለክ ኩሉ ኢኻ ትዕልል፣ ኩሉ ኢኻ ትዕልል። ሽዑ ምስ ተረኸብካ ኢኻ ትፈልጦ፣ ዋው እዚስ ከምዚ ክገብር ኣይነበረን። መብዛሕትኡ ግዜ ዋላ ኣብ ገለ ብሂል ድዩ ዋላ ናይ ብሓቂ እውን ኣጋጣሚ እዩ፣ ብዙሕ ነገር ብዛዕባ ናይ ሰብኣያ ፅቡቕ ነገር እንድሕር ደኣ ትዕላ ኮይና ተደጋጋሚ፣ ብኡ መጠን ኣብቲ ርእሲ ናይታ ጓል፣ ኣብ ኩሉ ግን ኣይኮነን እዚ፣ እንዳፈተወቶ ትመፅእ ነቲ ሰብኣይኪ፣ ነቲ ናትኪ ማለት እዩ። ሕጂ ከምኡታት ጌራ ክትሸክዕን ወይ ድማ ከምዚ ሰብኣያ ከም ትወስደላን ገለመለ ብዙሕ ዝርርብ መፅዩ። ሓቂ ኢኻ፣ ከምዚ ከዓ የጋጥም እዩ ብዙሕ እኳ። የጋጥም እዩ። ግን መጠን እቲ እምነት ኣብታ መሓዛኺ ዘሎ እዩ ዝውስን። ከም ዮርዳኖስ ግን ኣነ መሓዛ ትኹን ስድራ ቤት ትኹኑ፣ ያ ስድራ ቤት ኣገዳሲ እዮም። ብሓፂሩስ ልዕሊ መሓዛ እውን ኖርማል መሓዛ ክሎዝ ዘይኮንካ ኖርማል ትዕላ ሰብ ኣላ። ኖርማል ጎረቤትክ ክትከውን ትኽእል፣ ዕላል እዎ። መገዲ ክትኮን ትኽእል። ብፍላይ ኣብ ናይ ደቂ ኣንስትዮ ምፅእ ኢልካ በቃ ብምሉእ ኢኻ ትበፅሖ ብሓንሳብ። ዕድል ባብለካ እዩ። ሕጂ ጥራይ ኣነ ዝብልሲ ወላ ዘይርስዖ ናይ ኣቦይ ዘረባ ዝነበረትሲ ድላይኩም ተዛረቡ፣ ግን ተዛሪብኩምሲ ደገ ወፂኡስ ደየሰክፈኩም ደየሕፍረኩም ትደግምዎ ዓይነት ክኸውን ፅቡቅ እዩ። ኣብዚ ናይ መሓዛ ከዓ ከምቲ ዘሰክፍ ዓይነት ከምዚ ምሻለኪ ብዛዕባ ናይ ሰብኣያ ብፍላይ፣ ከመይ ኢለ እሞ ክገልፆ ኣይፈልጥን እየ፣ ግን ገሊኡ ኣሎ ክትሕዞ ደለካ፣ ክትሕዞ ክትዕለሉ ኖርማል ዝኾነ። እወ። ሕጂ ያ ናይታ ጓል ኢኻ ወሳኒ። እንድሕር ዳ እምንቲ ኮይና እኮ ክትሕዘልኪ እያ። እንድሕር እንደ እምንቲ ኮይና ከዓ ዋላ ነቲ ፅቡቅ ድበልክያ ዋላ ነቲ ከባእስ ዘይግብኦ ከተባእሰኪ ትኽእል እያ ቲቲ። ሕጂ ግን ከመይ ክኸውን ኣለዎ ዝበልክዮ ዶቡ ዝሓለወ በቦትኡ፣ ቦታ ናይቲ ሰብኣይ ቦታ ናይታ መሓዛ ከምዚ በቦትኡ ክትፈልየሉ ፅቡቅ። ግን ከምቲ ዝበልኩ ኣብቲ እምነት ኢኻ ድውሰን። ብርግፅ እያ። ኣሚነኪ ኩሉ ከዕለኪ እየ፣ ምስ ተረኸብኩ ግን ይፈልጦ። ከምዚ ኢለ ናትኪ ከዓ ክሰምዕ። ብጣዕሚ ፅቡቅ እውን ክትገልፅዮ ፀኒሕኪ። ገለ ገለ ናተይ እውን ተመሳሳሊ ኣለዎ። ምሕዝነት ማለት ኣዝዩ ረዚን እዩ። ክንገልፆ እንከለና ንምሕዝነት ትብል ዳርጋ ስድራ ኢኻ ትኸውን፣ ቤተሰብ ኢኻ ትኸውን፣ ሓፍትኻ እውን እያ ትኸውን። ንኣብነት ኣነ ንስኺ መሓዙት ተኮይንና ኣሕዋት ኢና ንኸውን ዘለና። ንዓይ ዝጎድኣኒ ነገራት፣ ንዓይ ዘይጠቕመኒ ነገራት፣ ንዓይ ከውድቐኒ ዝኽእል ነገራት ንዮርዳ ክህባ ኣይክእልን እየ። ምክንያቱ ንዮርዳ እውን ከውድቓ እዩ። ምክንያቱ ንዓኻ ቃንዛ ክትቁንዞ ዘይደሊ እንድሕር ኮንካስ ንብፃይካ እውን ክተቆንዝዎ የብልካን። ምክንያቱ ቃንዛ ዝርዳእካ ሰብ እንድሕር ኮንካ ማለት እዩ። ሕጂ ምሕዝነት ማለት ስድራ ኢኻ ትኸውን ዘለኻ። ምክንያቱ ምሕዝነት ኣዝዩ ሱር ዝሰደደ፣ ብፍላይ ኣብ ናህና ሕብረተሰብ ምስ ስድራና ግጥም ዝበለ እዩ። ኣባሊጋ ትተሓሓዝ፣ ብዙሕ ነገራት ዘጣምር ነገራት ኣለና። ብሰንኪ ምሕዝነት እውን ንሓወን ዝህባ ብዙሕ ነገራት ከምኡታት ኣሎ እዩ። ንሓወን ዘምርዕዋ፣ ኣዝዮም ዝፈትውዋ ነታ መሓዛ ጓሎም፣ ከምኡ እንዳበለ ዝኸይድ። ግን ብዙሕ ግዜ ግን ንዛረብ ኢና ንሕና፣ ንዛረብ ነውፅእ። ከምዚ ሕጂ ትብልዮ ፀናሕኪ ስምዒታትና እውን ብዙሕ ኣይንቆፃፀርና፣ ዝዝረብን ዘይዝረብን፣ ብፍላይ ብፍላይ ኣብ ሓዳር ምስ በፃሕካ ዝዝረብን ዘይዝረብን ክትፈላለ ክትክእል ኣለካ፣ ኢቭን ንስድራኻ ማለት እዩ። ምክንያቱ ኩሉ ግዜ ስድራኻ ናትካ ፀግዒ እዮም ክሕዙ ዝኽእሉ። ንስኻ ንኣብነት ንስኻ እኮ በዳሊ ክትከውን ትኽእል ኢኻ፣ ኩሉ ግዜ ግን ናትካ ፀግዒ ክኾኑ እዮም ዝደልዩ። ምክንያቱ ኩሉ ግዜ ጓሎም ክትጉዳእ ኣይደልይዋን እዮም። ንኣብነት ሓንቲ ዝሪኣ ነበርኩ ኣብቲ ናይ፣ ንኣብነት ኣብ ናይ ኤልሳ፣ እንድሕር ተጋግየ ክትእርምኒ ኢኺ፣ ኣብቲ ናይ ኤልሳ ካራክተር ንሰብኣይ ጓሎም ሲ ንሳ ከም ትሕይሎ ገይሮም እዮም 100 ካብ 100 ርግፀኛታት ነይሮም። እቲ ዘለዎ እቲ ህይወት ናይቲ ሰብኣይ ጓሎም ሲ ይርድእዎ ነይሮም፣ ፈልጥዎ ነይሮም። ምክንያቱ ከምዚ ዓይነት ሰባት እውን ኣለዉ ብናህና ሕብረተሰብ። ሕጂ እንታይ ክንገብር ኣለና? ብዙሕ ግዜ ንዓይ ከም ዝርዳእኒ እቲ ናትካ እቲ ናይ ገዛኻ ባዕልኻ ክትፈትሖ ክትክእል ክትፅዕር ክትክእል ኣለካ። እቲ ክወፅእ ዘይግብኦ ነገራት ብፍላይ ዲፕ ብዛዕባ ሓደርካ፣ ንኣብነት ከምቲ ቲቲ ንዮርዳ ትነግራ ዝነበረት፣ ኩሉ ነገር ኣውፂኣ ትዛረባ ዝነበረት፣ ብኡ ጌራ በቲ ናይ ቲቲ ተውፅኦ ዝነበረት ተጠቂማ እያ ሓንቲ ጓል ኣንስተይቲ ተጎዳኢትን ጎዳኢትን ትኸውን ኣላ ማለት እዩ። ተረዲእኒ? ሕጂ ክልቲአን እኮ ሓደ ፆታ እየን፣ ግን ክልቲአን ተጎዳእትን ጎዳእትን ይኾና ኣለዋ። ሕጂ ነዚና እውን ንዓይ ብቐዳማይ ዝረኸባኒ ኣሕዋት ከምኡ ኣጋጢምዎን ማለት እዩ። ብፍላይ እታ ሓንቲ ትዕለን ነበረት፣ ነዊሕ ዕሊላትኒ። ልክዕ ንዓይ ዝሰርሓለይ ዘሎ ኮይኑ እዩ ተሰሚዕኒ፣ ንዓይ ዝገልፀኒ ዘሎ ኮይኑ ተሰሚዕኒ። ብጣዕሚ እያ እውን ኣደንጊፃትኒ፣ ሕዚናትኒ። ሕጂ ከምኡ ነገራት ኣሎ። ሕጂ ኣብ ደቂ ኣንስትዮ ጥራይ ኣይኮነ፣ ዋላ ኣብ ደቂ ተባዕትዮ እውን ከምኡታት የጋጥም እዩ። ከምዝን ከምዝን ኮይነ፣ ከምዚ ከምዚ ኩሉ ነገራት ሲ ዝዝረብን ዘይዝረብን ኣውፅኤስ ነታ መሓዛ የዕላ ነይረ። ኣብ መወዳእታ ምስ ተባእሳ ከዓ ከምዚ ዝነበርኪ ኢላ ነቲ ትነግራ ዝነበረት ንዓኣ ብኡ ጃጅ ክትገብራ ጀሚራ ማለት እዩ። ኣዝዩ ኣብ ዘይተደሊ ነገራት በፂሖም ማለት እዩ። ኣለኹ ዶ ዮርዳ? ያ፣ ንእሽተይ። ብጣዕሚ ቅሬታ። ፀገም የለን። ሕጂ ተራ እቲ ናይ ምሕዝነት ሚዛናዊ ክኸውን ኣለዎ። ኩሉ ኣውፂና ክንዛረብ ክንክእል የብልናን። እቲ ምስ መሓዛና ክንዛረበሉ ዘለና ነገራት ባዕልና መጀመርታ ምስቲ ናትና መፃምድቲ፣ ጓል ኣንስተይቲ ትኹን ወዲ ተባዕታይ፣ መጀመርታ ምስኡ ክንፈትሕ ክንፅዕር ክንክእል ኣለና። ምዃን ምስ ኣበየና ምናልባት ናብ ስድራና ዲና ናብ መሓዙትና ክንከይድ ንኽእል ኢና። ከምቲ ዝነበሩ ዕሩኽ ኣዝዮም ኣብነታውያን ዕሩኽ። ሕጂ ርኣይ፣ ምሕዝነት ብደቂ ኣንስትዮ ክረአ እንከሎ ካልእ ነገር ካልእ ስእሊ ሒዙ መፅዩ፣ ኣብ ደቂ ተባዕትዮ ክኸውን ከሎ ግን ፀገንቲ ዓይነት ኮይኑ። ሕጂ ከምኡ ነገራት ክንከውን ንሕና እውን ብዙሕ ነገራት ካብ ከምኡታት ክንመሃር እውን ንዓይ ኣዝያ ዝተንከፈትኒ ነገር እያ ማለት እዩ። ስለዚ ከምዚ ዓይነት ነገራት ምሕዝነት ክህልወና ክኽእል ኣለዎ ኣብ ኩላትና ማለት እዩ። ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ፣ ኣብ ሓደ ፆታ ዘይኮነስ ኣብ ክልቲኡ ፆታ። ኩሉ ግዜ ግን እቲ ከብድና ዘይትፀሮ ካልእ ክፀሮ እውን ኣይክእልን እዩ ዝብል ሓሳብ ኣለኒ። ምክንያቱ ንስኻ እቲ ናትካ እንድሕር ዘይሒዝካዮ ካልእ ሰብ ክሕዘልካ ኣይክእልን እዩ። ስለዚ ብዝተኻለና መጠን እቲ ክነውፅኦ ዝግባኣና ዘይግባኣናን ክንፈልዮ ክንክእል ኣለና። ኣብዚኣ ንእሽተይ ክምላእ ወዲኺ? ያ። ኣብዚኣ ናይ ምሕዝነት ሲ ቲትስ ከምቲ ዝበልኩኺ እንድሕር ደኣ መሓዛይ ኮንኪ ትኣምንኒ፣ ኣብቲ ናይ መወዳእታ ኢኺ መን ምዃነይ ትፈልጥኒ። መብዛሕትኡ ግዜ ፈተናታት ኣብ ህይወት ድመጻካሲ በታ መሓዛኺ ወይ በቲ ሰብኣይኪ ወይ በታ ሰበይትኻ ወይ ድማ በቲ ኣብ ገዛኺ ድኣቱ መሓዛኺ ዝኾነ ወይ ስድራ ቤትካ። ሕጂ ንስኺ ትኣምንኒ ኢኺ። እቲ ነገር ግን ኣነ ጥዒት ተዘይኮይነ ንዓኺ ሕማቕ ነገር ክሓስበልኪ ድኽልክለኒ ነገር የለን። ሕጂ ኣብቲ ሰብ ናይቲ ባህሪ እንድዩ ዝምልከት፣ ግን ንመን ትዕልል እንታይ ትዕልል ከኣ ብፍላይ ንስድራ ቤትካ እቲ ከምቲ ድበልክዮ ድፍታሕ ተኮይኑ ባዕልኻ ትፈትሖ ትፍትን ምስቲ ሰብ ደይከኣል ኮይኑ ኣሸጋሪ እንድሕር ኮይኑ ግን ምስ ስድራኻ ብዛዕባ ኩነታትካ ምዝራብ ኣጸጋሚ ኮይኑ ይስምዓኒ። ምክንያቱ ከምቲ ልክዕ ኣብቲ ጽቡቕኪ ኣብ ሕማቕካ እውን ደው ዝብሉ ንሳቶም እዮም። ስድራኻ። ቆሰልካ ምስ ወዳእኻ ምዝራብ ንባዕሉ ዋላ ነቶም ስድራ ቤት ከማን ሳፕራይዝ እዮም ድኾኑ። ስለዚ ከምቲ ዝበልክዮ ድዕለል ኣሎ ዘይዕለል ኣሎ፣ ኣብ ገሊኡ ክተመዛዝነሉ ዘይትኽእል ትበጽሖ እዋናት ኣሎ። ግን ከምቲ ዝበልኩኺ ገለ ተኣምኖም ሰባት ካብ ስድራ ቤትካ ክሕግዙ ንኽእሉ እዮም ትብሎም ከተካፍል ጽቡቕ እዩ። ሓገዝ ክትሕገዝ እያ። ያ፣ ብጣዕሚ ጽቡቕ እያ። እስከ ካብቲ ናይ ሓዳር ከይወፃና እንከለና ኣብኡ እውን ሰብ ሓዳር ብዙሓት ሰብ ሓዳር እንድዮም ነይሮም። ብፍላይ ካብቲ ኣዝዩ ዝመሰጠኒ ካራክተር ዝነበረ ናይ እንዳ ኣቦይ ግረንሰ ደመት፣ ንደመት ክሪኣ እንከለኹ ኣዝየ በቃ እቲ ሒዛቶ ዝነበረት ካራክተር ብጣዕሚ ክንላበሶ ኣብ ነፍሲ ወከፍና ማለት እዩ። ኣብቲ ሓዳር ስጋዕ ክንደይ ከምኡ ክትኮን ኣለዋ ገለ ደይኮንኩሲ፣ ግን እቲ ዝነበራ ዓይነት ከመይ ዝበለት ኣደ፣ ኣዝያ ኣደ ኣዝያ ጥዕምቲ በዓልቲ ቤት ንኩሉ ነገር ተማልእ ኣደ ነይራ። እስከ እቲ ናቶም ህይወት ከ ከመይ ክትገልፅዮ፣ ከመይ ረኺብክዮ ንዑ? እታ ሰበይቲ ብጣዕሚ ደስ ትብለካ፣ ናት ትዕግስታ፣ ኣዘራርባኣ፣ ዋላ ብክብረት ተዘራርቦ ሓደ ሓደ ግዜ ሓቂ ሓቂ ከኣ ትህቦ እያ። ከምዚ ብፍላይ ኣብ ገንዘብ ዝነበሮ ረኣያ ኣዝዩ ከምዚ ልዕሊ ጥዕንኡ ከምዚ ንዕአን ጥራይ ደይኮነ ድሓብኣለንሲ ዋላ ንጥዕንኡ ከይተረፈ እዩ ምውፃእ ዝኣቢ። ሕጂ እሳ ከዓ ትነግሮ እያ፣ ዋላ ሓንሳብ የፍርሓ እዩ እቲ ባህርያቱ፣ ግን እቲ ጠባዩ ስለ ዝፈለጠቶ ከምዚ ፈሪሓ ጥራይ ኮነትን ስቕ ድብል፣ እታ ሓሳባ ከዓ ትህብ እያ። በቲ ሓደ ከዓ ትዕግስቲ ኣለዋ። ሕጂ ካብኣ ትዕግስቲ ክመሃር ይኽእል እየ። ኣብ ናይ ኣቦይ ገረንሰእ ዝነበረ ከዓ ከምዚ ልክዕ እንድዮም ኣምፅኦሞ እቲ ባህርያቱ ናይቲ ሰብኣይ ዝነበረ ባህሪ ሲ፣ ከምኡ ዘለዎም ባህርያት ደቂ ሰባት ኣለዉ። ዋላ ተማዒሉ ይሰምዐ ዋላ ገለ ኣብቲ ናይ መወዳእታ እዩ። ዋላ ክሳብ ንጥዕኑ እዩ ገንዘብ ዝበቅቕ ነይሩ። ሕጂ ኣብኡ ዘስሕቐኒ ዝነበረ ወይ ከምዚ ኣብቲ ገንዘብ ምሕባእ ድዩ ደይ ምሕባእ ዋላ ክህባ ከሎ ድዩ ገለ፣ ኣነ ከም ዝመስለኒ ቲቲ ዋላ ኣቦታትና ከምኡ ገብሩ እዮም፣ ንምንታይ ኣይርዳእኒ ክሳብ ሕጂ። ካብ ሰበይትኻ ድሕባእ ነገርሲ የለን ምሽ፣ ዋላ ንዓኻ ዝኸው ኢሎም ከምዚ እዮም ዝቡኹ ገለ ትፈልጥ ትዝክርዮ? ኣይርዳእኒ ሓደ ሓደ ግዜ ንምንታይ። ሕጂ እቲ ምምፁ ከዓ ከምኡ እዩ፣ ሓቂ እዩ። ልክዕ ዋላ ፅልዋ ናቱ ናይ ደቂ ተባዕትዮ ብዚ ዋላ ነታ ሰበይቶም ድዩ ያ ክነግርዋ ከም ዘለዎም፣ ከምዚ እንድሕር ደኣ ደይነገርዋ ነታ ሰበይቶምስ ኣለዎ ጥራይ እያ ትብል ኣለካ። እንድሕር ደኣ እቲ ናቱ ኣታዊ ዘይነገራ ከምኡ ኢኻ ትሓስብ ግድን። እንድሕር ደኣ ኣታዊኡን ኩሉ ነገር ዝሰርሖ እንድሕር ፈሊጥኪ ግን ብዙሕ ኣይተሸግርዮን ኢኺ፣ እንታይ ትእዝዝዮን ትፈልጢ ኢኺ። ትፈልጥ ኢኻ ያ። ውሳነ ናይቲ ወዲ እዩ። ግን እታ ባህሪ ከይከውን እንዳረኣኻያ ዳዓበኻ ከዓ ፀልወካ እንዲቲቲ። ኣነ ርግፅ መብዛሕትኦም ኣቦታት ትኸው ኢሎም እዮም ገንዘብ ዝቡኻ። ሕጂ ምናልባት ናቱ ፅልዋ ኣይመስለኒ፣ ዋላ ኣብዚ ሕጂ ከምኡታት ኣሎ። ግን ኣብቲ ናይ ኣቦይ ገረንሰእ ከዓ ከምኡ እቲ ገንዘብን ኣብቲ ግሉፅነትን ዘይምህላው ብዙሕ ተጨኒቑ ክቆፅር ከሎ ኣንደበት ትመፆ ፋሕ የብሎ፣ ዋላ እሱ ከይደቀሰ እዩ ድሓድር። ብዛዕባ እተን ገንዘብ ከይርከባ። እወ፣ ተቐዳሚት እኮ እታ ግሉፅነት ትውሕዶ ነይራ ልዕሊ ሰበይቱ ነቶም ዕሩኽቱ፣ እቶም ዕሩኽቱስ ብዛዕባኡ ፈልጡ። ሕጂ ብዛዕባ እቲ ግሉፅነት ዘይምህላው ማዕረ ክንደይ ጉድኣት ከም ዘምፃልካ ተረዳእካ። ኣብ ዘይሕማሙ በፅሕ፣ ብዛዕባ ናይ ገንዘብ ክለዓል ከሎ ድዩ ኩሉ ነገር። ብርግፅ እያ። ካብኣ ትዕግስቲ ክመሃር ይኽእል እየ። እቶም ደቂ ተባዕትዮ ኮይኖም ከዓ ግሉፅነት ክህልዎም ፅቡቅ እዩ፣ ብፍላይ ኣብ ገንዘብ። ኣብቲ ባህርያታት ከዓ እሳ ተተዓጊሳን እቲ ድግብኦ ነገር ትህቦ ከዓ ስለ ዝነበረት ያ ብዙሕ ብዙሕ ክንዛረብ ንኽእል ኢና፣ ግን እቲ ግዜ ከይንሕዞም ከማን። ብርግፅ እያ። ያ ፅቡቅ ጌርኪ ገሊፅክዮ ዮርዳ። ኣነ እውን ቀደም ብሓቂ ዝፈልጦም ኣቦ ነይሮም። ኣነ መን ምዃኑ ብዛዕባኦም ዲቴል ኣይዛረብን እየ፣ ግን ኣዝዮም ጥዑም ኣቦ እዮም። ኖርማሊ ሃብታማት እዮም ከዓ፣ ከምዚ ዝሰኣኑ ገለ ኣይኮኑን። ኦልሬዲ ብደቆም ገለ ፅቡቅ መነባብሮ ዘለዎም ስድራ እዮም። ግን በዓልቲ ቤቶም ክትሓቶም ኮላ ወይ ጓሎም ክትሓቶም ኮላ በቃ ክፅለሉ እዮም ዝደልዩ። ሕጂ ወላ ኣነ ነቲ ናይ ኣበይ ገረንሰእ ብገለ ክፋል ክሪኦም ከለኹ ብጣዕሚ ይገርመኒ ነይሩ። ኣምፂዎ ኢኻ። እዎ፣ ምናልባት እቲ ከም ፊልሚ ኮይኑ ምናልባት መማቕርቲ ክህልዎ ክእል እምበር ከምኡ ዓይነት ባህርያት ዘለዎም ሰባት ኣለዉ። ሕጂ ይገርመኒ ነይሩ። ኩሉ ግዜ ንዓይ እንታይ ይብላኒ፣ ይፅዋዓኒ፣ ንዕስከ ነቦኽስ ገንዘብ ሃበና በልዮ ይብላኒ ንዓይ ነስቤዛ ወይ ገለ ይመፅእ ምሽ፣ ገንዘብ ደሊና ኣለና ከምዚ ከምዚ ገለ ተየልዮም ሲ ንስጋ ርብዒ ኪሎ ስጋ፣ ስጋ ክፈቱ መዓት እዩ፣ ርብዒ ኪሎ ስጋ ንስጋ ጥራይ ትኸውን ገንዘብ ይህቡኒ ማለት እዩ። ዋ እዚኣ ደኣ እሞ ዘይቲ ድያ ክትሕወሳ፣ ሽጉርቲ ድያ ክትሕወሳ፣ እንታይ እያ ክትከውን ይብሎም ነይረ። ይኣኽለኪ እዩ ሂድ ይኣኽለኪ። ሽዑ መቸም ድሕሪ ክንደይ ድሕሪ ውረድ ደይብ ወሲኾም ይህቡና ነይሮም። ሕጂ ከምኡ ዓይነት ባህሪ ኣሎ። እቲ ናይ ደመት ዝነበረ ካራክተር ግን ብጣዕሚ ኣዝያ ልእምቲ ኣደ፣ ኣዝያ ፈቃር፣ ኣብነታዊት፣ ኣወንታዊት ዝኾነት፣ ንኩሉ ነገር ትጠምር፣ ምስ ሰይቲ ሓዋ ዝነበራ ኢቭን ምስ ማማ ርግኣት ዝነበራ ርክብ ኣዝያ ትሕግዛ፣ ምሽ ኣለኪ ከም ሰይቲ ሓዋ ከም ንዕልታ መጠንሲ ኣዝያ ትንከባኸባ። ብዙሕ ግዜ ንዕልትን ሰይቲ ሓውንሲ ብዙሕ እንታይ ድበሃል እዩ ዘሎ ኣብ ናህና ሕብረተሰብ ክትሪኦም ከለኻ። ግን ኣብቲ ኣብኡ ዝነበረ ግን ኣዝየን ክልቲኤን ክፋተዋ ከለዋ ክተሓጋዛን ከለዋ። እስከ እታ ናይ ማማ ርግኣት ምስ ጓላ ዝነበረታ ንእሽተይ ንዓኣ እስከ። ምክንያቱ ንስኺ እታ ፊልም ፅቡቅ ጌርኪ ኢኺ ኦልሬዲ ኣስተማቒርክያ ኢኺ፣ ኣዝኺ እንታይ ድበሃል ትገብርያ ነርኪ። እስከ እታ ናይ ማማ ርግኣትን ናይ ጓላን ዝነበረት፣ ከምኡ ድማ ናይ ጓል ኣበይ መሽሙ ዝነበረት። ሕጂ ሓደ ሓደ ግዜ ከዓ እንታይ ኣሎ፣ ሰባትሲ ብደጋዊ ትርኢትና ዝገልፁና ሰባት ኣለዉ። ና ጓል ኣበይ ገረንሰእሲ ብደጊኣ ክርእይዋ እንከሎ ሰባት ዋ እዚኣ ዳ ከምዚ እያ፣ እዚኣ ዳ ከምዚያ፣ ግን ከምቲ ሰብ ዝገልፃ ከዓ ኣይኮነትን። እስከ ነንእሽተይ ንዓያ እንተንክፍየን። ዊንታ ሒዛቶ ዝነበረት ካራክተር ታሽሙ ኮይኑ ዘይተዳለና ገለ እምበር ከምዚ ቪድዮ ቆሪፅካ ፍቀድ ይፍቀድኒ ኣይፈልጥን እየ። ኣብዚ እናምፅኻ ዛርብ ርእቶ ክትህብ ፅቡቅ ነይሩ፣ ግን ደሓን ምናልባት ካልእ ግዜ። ኣብታ ናይ ሓፍቲ ገረንስእ ዝነበረት እዚኣ ማማ ርግኣት ማለት እዩ። ኣብቲ ናታ ዝነበረት ሓቅነታ ትዕግስታ ሓዋ ኮይንዋ ሕርር ኢላ ከላ ግን ብዛዕባኡ ፅቡቅ ሕማቅ ዘይትዛረብ፣ ዋላ ሓቂ ኮን ከዓ ናይ ካልእ ዋላ ሓውካ ኮይኑ ክትንከፍ ከሎ ዝስማዓካ ስምዒት ኣሎ። ተረዲእኽኒ? ስለዚ ዓንቶ ይድበልኩ ንስድራ ቤትካ ወይ ድማ ንሓውካ ድዩ ንሓፍትካ ብዛዕባ ሽግርካ እንድሕር ዕሊልካ ወይ ይሕጉዙካ ወይ ይሰምዑካ፣ ግን ንደገ ውፅኦም ከዓ ኣየኽፍኡኻን እዮም። ሕጂ እታ ናይ ማማ ርግኣት ዝነበረት ሓደ ትዕግስታ ከምቲ ድበልኩኺ ኣብቲ ተዓባብያ ናይ ጓላ ከዓ ኣተኣላልያ ናይ ጓላን እቲ ማዕዳ ትገብሮ ዝነበረት ኣዝዩ ይበሃብለካ። ትዕግስቲ ገይራ ከዓ ልክዕ ምስቲ ናይቲ ኣሰይቲ ሓዋ ትሰማማዕ ነይራ። መወዳእትኡ ፅቡቅ እዮም ድመፁ። ብዙሕ ብዛዕባ ኣዚኦም እኳ ተዘይተዛረብኩ ናይቲኣ ናይ ዊንታ ግን ክዛረብ ስቋት ኣለዋ ገለመለ። ንሰብሲ ብደጊኡ ክትመዝኖ የብልካን፣ ቁም ነገሩ ኣቲኻስ ክትመዝኖ ኣለካ። ፅቡቅ እንዴት እቲ ሓሳብ ግን ካብ ሓቂ ዝረሓቀ እዩ ማለተይ። ርኢ ኣቢልክያ ንዓኣስ ልቦናኣ ምስ ኣተኺ ክትፈልጥዮ። መጀመርታ ዝረኣየና ግን ደጋዊ እዩ። ንኣብነት ሲ ኣብ ዝኾነ ስራሕ ዋላ ራይ ኣብ ስራሕ ክትሓቲ ዲኺ ገለ ኣብዚ ናይ ሕክምና ድዩ ኣብ ዝኾነ ኣሎ ኖርማል እዚ ስነ ስርዓት ዘለዎ ኣከዳድና ተኸዲን ክትኸድሉ ተሰቋቂፍኪ ገለ መለን መዓት ገለ። ሕጂ ንኣብነት ኣብ ሓደ ናይ ነርሲን ታሽሙ ክትገብሪ ትኽእልኒ ኢኺ ይሪኣኺ ናብኡ ዋላ ሓንሳ። ንኣብነት ኣነ ስራሕ ክሓትት ከለኹ ሲ ተኸዲነ ይፈልጥ ባድላ ምሻ ኣለኹም ዚ ከምኡ ተሳኢለ እየ ሰዲደ። ኩሉ ግዜ ክደኖ ማለት ኣይኮን፣ ንዕኡ ክብል ገዚአ። ምክንያቱ ፅቡቅ ክትመስሊ ኣይፈልጣንን እየን መን እየ ከመይ ዓይነት ብቕዓት ኣለኒ ኣብቲ ስራሕ፣ ግን ብደጋዊ እውን ትምዘን ኢኻ። እዚ ብሓቂ ዘሎ እዩ። ግን እቲ ሰብ መጀመርታ ክትፈርዶ የብልካን። ኦኬ ፅቡቅ፣ እዚኣ እታ ቀንዲ እታ መልእኽቲ ነይራ። ሓደ ሓደ ግዜ ከዓ እቲ ደጋዊ ከዓ ከምዚ መምዘኒኻ ስለ ዝኸውን ሓደ ሓደ ግዜ ንዓኻ ድመስል ክትገብር ፅቡቅ እዩ። ንኣብነት ሓደ ሰብሲ ቀሺ ድዩ ቀሽን እዩ ክትፈልጥዮስ በቲ ኣከዳድንኡ እዩ። መፂኻስ ክትሳለሙ ትኽእል እያ በታ ኣከዳድንኡ ስለ ዝረኣኺ። ወይ ድማ ከምዚ በንፃሩ ኮይኑ ከዓ ቀሺ እየ እንድሕር ኢልኪ ዝኾነ ነገር ክዳውንቲ ዘይብሉ ድዩ ዋላ ጨጉሩ ድዩ ገለ ከዓ ይኽትል እዩ በቲ ደጉኡ። እቲ ደጋዊ ውሽጣዊ ክገልፆ ይክእል እዩ ነቲ ሰብሰ ልቦንኡ ክንሪኦ ኣለና እንድዩ። ፅቡቅ እዩ፣ ግን ሓደ ሓደ ግዜ ደጋዊ ከዓ ኣብቲ ባይታ ዘሎ ይገልፀካ እዩ። ብጣዕሚ ብጣዕሚ ፅቡቅ። ቀፅሊ። ያ፣ ከምዚ ክብል ይኽእል። ናትካ ክሰምዕ፣ ከመይ ትርእዮ እቲ ደጋውን ውሽጣውን? ብርግፅ ከምዚ ክትብልዮ ዝፀናሕክ እንድዩ። ኖርማሊ ብዙሕ ግዜ ካብ ጆርጅ እውን ዝሰምዖ ዝነበርኩ፣ ኩሉ ግዜ ብፍላይ ኣብ ደቂ ተባዕትዮ እዩ ዝያዳ ፀቂጡ ዝዛረበላ ዝነበረ። ፀጉርኻ ነዊሑ ምሻለኪ ከምዚ ኣዝዩ ካብ ዓቐን ንላዕሊ ከምዚ ካብ ፅሬቱ ድዩ ካብ ኩሉ ነገር ካብቲ ኣተሓሕዛኻ ምሻሉ ብዙሕ ነገራት ከጋጥም ይኽእል እዩ። ዋላ ንኢንተርቪው ተባሂልካሲ ምናልባት ዝኾነ ነገር ከብለካ ክእል፣ ወንጨርጨር ክትብል ትኽእል ኢኻ ከም ሰብ ምሻሎ ከጋጥመካ ክእል እዩ። ሕጂ ኩሉ ግዜ እቲ ደጋዊ ትርኢትካሲ መጀመርታ ሰብ ርኢ ኣቢልካሲ እንታይ እዩ ስእሊ ክህበካ ድኽእል ንዓኻ? መጀመርታ ምስ ፈለጠካ እዩ እኮ ከምዚ ከም ዝብልዮ ፀናሕኪ ኢንተርቪው ምስ ገበረልካ መን ምዃንካ ናትካ ሲቪ ምስ ተረኣየ ገለገለ እዮም ክፈልጡካ ዝኽእሉ። መጀመርታ ግን ኣዝዩ ተራ ኣለዎ ኣብቲ መጀመርታ ርኢካ ኣብ ስራሕካ ድዩ ኣብ ዝተፈላለየ ነገራት። ንሕና እውን ምሻሎ ንኩላትና እያ እዚኣ ስእሊ ናትና፣ ኢቭን ኣብ ደቅና ማለት እዩ። ደቅናስ ንዓና እዮም ዝርእዩ፣ ካብ ናህና ስእሊ እዮም ደገ ወፂኦም ሲ ናህና ስእሊ እዮም ዝወፁ። ጓል እንተላትካ ኣከዳድናኻ ብጣዕሚ እያ ትዕዘብ። ሓደ ግዜ እንታይ ኣጋጢሙኒ መሲልኪ፣ ኣብ ፕራክቲኩም ክገብር ኣብ ሓደ ቦታ ሓቲተ ናይ መውለዳ እንታይ ዝበሃል እዩ ነይሩ፣ ንእሽተይ ፕራክሲስ ገለ እዩ። ሓቲተ የን ቅድም ኮሮና ስለ ዝነበረ ክኣቱ ይከኣልኩ ነይረ። ኦኬ ምፅእ ገለ መለይላትኒ። እዚ ስረ ምሻሎ እዚ ከምዚ ጆጊን እዚ ኖርማል ስረ ጅንስ ዘይኮነስ ኖርማል ኖርማል ገለ። እወ ከምኡ ገይረ ከይደ። ማስንድዒ ኣይ ትምህርቲ ከዓ ሓደ ግዜ ከምኡ ገይረ ስለ ድኸይድ ሲ ኣይሓሰብክዎን፣ ተረዲእኽኒ? ከምኡ ገይረ ከይደ ኣይፍቀድኒ ከዓ። ናይ ላዕሊ ክዳን ኣብኡ ተዋሂብኒ፣ ስረ ከዓ ዝኾነ ጌርኪ ኢኺ ትኸዲ። ያ ሪኣትኒ ገለ መለ። ድሕሪኡ ምስ ወዳእኩ ገለ ግን ካልእ ዓይነት ስረ ጌርኪ ምፅኢ፣ ከምዚ ዓይነት ስረስ ኣይፍቀድኒ ኢላትኒ። ሓራይ ኢለያ። ኣብቲ ናይ መወዳእታ ከምዚ መበል ካልኣይ መዓልቲ ድዩ ሳልሳይ መዓልቲ እሰን ኣይፈለጣን፣ ክዛረባ ከለዋ ግን ሰሚዐያ። ብኩሉ ነገር ኣስቀርብቲ ትመስልን እያ። ወላ ካብቲ መጀመርታ መዓልቲ ትከዳድና እንድሕር ርኢኽዮ ኖርማል ስረ ናይ ስፖርት ገይራ እያ መፅያ ገለ ሰሚዐየን ከምዘይሰማዕክዎን ከይደ። ማሲ ኣብኡ ክሰርሕ ክቕፅል ኣይኮነን ነይሩ ዕላማ፣ እቲ ግዜ ክጥቀመሉን ወይ ድማ ክሪኦ ኢለ እየ ኣትየ። ኣብቲ ናይ መወዳእታ ዋላ እቲ ሪዛልት ፅቡቅ ነይሩ፣ ማራ ፅቡቅ ዘይኮነስ ማእኸላይ ግን ተረዲእኒ። በከዳድናይ እውን ክመዝናኒ ደሓር እቲ ባህርያት ደለን ንጥፈታት ርኤና እኒአን። መጀመርታ ግን ርኢ ምስ ኣበላን ዝነበረ ስእሊ። ያ ዋላ ኣብ ገዛ ሽዑ እዞም ናተይ ፋሚሊ ይነግረኪ እየ ከምዚ ኢለ ገለ ምስ በልክዎ ሰንቢድ እዩ ምሻለኪ። ስለዚ ደጋዊ ከዓ ኣዝዩ ኣገዳሲ ስለዝኾነ ብፍላይ ኣብ ናይ ስራሕ ምጥንቃቅ ፅቡቅ እዩ። ንክልቲኡ ሚዛናዊ ክኸውን ኣለዎ። ነቲ ውሽጥና ድገልፅሲ ዓይነት ተኣሽሙ ክህልወና ኣለዎ። ብጣዕሚ ፅቡቅ። እቲኣ ናይ ማማ ርግኣት ንዓኣ እውን ፅቡቅ ጌርክ ክትንክፍያ ሓስብ ነይረ፣ ብፍላይ ምስ ጓላ ዝነበረቶ ኣዘራርባ። እወ፣ ብዙሕ ግዜ ቆልዓ ኢኺ ገለ ክትብላ እንከላ። ብራቮ፣ ያ ያ ግለፅ እያ። ንእሽተይ ተንክፍያ ንዓኣ። ያ ከምዚ ንሳ ድርእዮታታን ድስማዓ ነገርን ክትዛረብ ከላ ምስቲ ግዜ እውን ያ ናይ ትምህርቲ ዕድላት እውን ስለ ዘሎ ዝያዳ ብዙሕ ክትመሃር ከምዝን ከምዝን ኢላ ክትዛረብ ከላ ንሳ ከዓ ዓገብ ትብላ እያ። እዚኣ ኣመነትሉ ኣይኮነትን፣ ግን መብዛሕትኡ ግዜ ኣብቲ ናይ ሓዳር ኣብቲ ናይ ክልተ ዝነበረት ቤተሰባ ናይ ቲቲ ወፅዓኣን ሽግራን ሪኣ ደቃ ክትዕቢ ትኽእል እያ። ንምንታይ ትውፃዕ፣ ንምንታይ ትበኪ፣ ንምንታይ ትሓዝን ገለ ክትብላ ከላ እቲ ሓቂ ጠፊእዋ ኣይኮነን። እታ ሰበይቲ ሓንሳብ ሓንሳብ እውን ሰጋእ ትብል እያ። ከበጃኺ ስቕ በሊ ግደፍኒ ገለ እያ ትብላ። ከም ተሳዕረት ትርዳእካ እዩ። ግን በታ ዕዳ ንኩሉ ነገር ተሃዊካ ከም ዘይግበር ብትዕግስቲ ከም ዝረአ ትረዳእ ነይራ። ኣብቲ ስቕ በሊ ቆልዓ ኢኺ ገለ ግን እሳ እውን ተረዳእ ነታ ፊልም እውን ንመረዳእታ እዩ። ቆልዓ ኢልካ ንሓደ ሰብ ክትዓብሶ ዘይኮነስ ርእይትኡ ክስማዕ ከም ዘለዎ እንድያ ንትምህርቲ። ሕጂ እሳ ስቕ በሊ ቆልዓ እንዲ ክትብላ ከላ ኖ ኣነ ቆልዓ ኣይኮንኩን ከምዝን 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 ኢለ እያ ትገልፀላ። ሕጂ ንትምህርቲ ክሳብ ዝኾነስ ከምዚ ንደቅና ብፍላይሲ በቲ መጠን ኣተሓሳስብኦም እዮም ዝዛረቡ። ንኣብነት ኣብ ደቅና እንድሕር መፂና ኣብ ትሕቶታት ድሓትዎ ዋላ በቲ ብቕዓት ኣተሓሳስብኦም ልክዕ እቲ ሕቶታቶም ከዓ ክምለሰሎም ኣለዎ በሃሊት እየ። ኣብቲ ርእይቶ ኣብኡ ከዓ ዝስምዖም ክሳብ ዝኾነ ቆልዓ ኢኻ ምባል ተዘይተጋግየ ግን ኣብዚ ሕጂ ግዜ ኩሉ ሰብ እዩ ዝርድኦን ደቁ እውን ሂሉ እዩ ዝሰምዕ። ከምቲ ናይ ዓድና ገለ ኣይኮነን። ዋላ ኣብ ናይ ገዛና ክሪኦ ከለኹ ሕጂ ኣቦይ ይፍቅደለይ ኣደይ ግን ሓደ ሓደ ግዜ ትህወኺ ኣለኺ በዚሑ ከምኡ ቅድም እዮም። እወ። ግን ከምኡ ደይኮነስ በቲ ተሓሳስብኻ ክሰምዑኻን ክምልሱልካን ፅቡቅ እዩ። ኣብኡ እንታ ሰበይቲ እውን ደይኣመነትላ ኮይና ደይኮነስ ከምቲ ድበልኩኺ ነገር ደገ ከይወፅእ ክትሕዞ ስለ ዝደለየት ወይ እንታ ጓላ ኣብ ካልእ ከይዳ ከይትዛረብ ንኸይተውፅኦ። እምበር ልቦናኣ ኣዝያ እያ ተድንቓ ለባም ምዃና ገለገለ። ወስኽለይ። ያ ንኣሽቱ ብዙሕ ግዜ ቆልዓ እንዲኻ ናይ ቆልዓኻ ግበር ትቕበል፣ ስፔሻሊ ኣብ ንእሽተይ ዕድመን ኣብ ጓል ኣንስተይትን ኣብ ኣባና ኣይስምዑን እዮም ብዙሕ ግዜ። ንሓቂ ንምዝራብ ስቕበል እንዳተባሃለ እዩ እንታይ ድበሃል ትገብር ዋላ እንዳተጋገዩ እንከለዉ። ንኣብነት ከምዚ ንዘይከውን ነገር እቲ ቆልዓ ገለ ነገር ዝረኣዮ ነገር ክህልዎ ክእል እዩ፣ ኣብ ደገ ክፃወት ከሎ ዝኾነ ነገር ንኣብነት ማለት እዩ። መፂኡ ክነግሮም እንከሎ ስቕበል ቆልዓ እንዲኻ ስኻ ናይ ቆልዓኻ ግበር፣ እስኺ መን ኣፍሊጥኪ ገለ ኢሎም ንዓ ነታ ጓል ከምዚ ናይ ምፅቃጥ ዲኻ ክትብሎ ኣይርዳእካን እዩ። ከምኡ ዓይነት ነገራት የጋጥም እዩ። ግን ከም ዝበልክዮ ብፍላይ ሓደ ሓደ ግዜ ደቅና ኣብ ገዛ ካባና ንላዕሊ እዮም ሓሊፎም ዝሓትዎ ሕቶታት፣ መፂኦም ዝነግሩኻ ዋላ ኣብ ትምህርቲ ዝወዓልዎ ኩሉ ነገራት ክነግሩኻ እንከለዉ ብፍላይ ምስቲ ናይ ቀደም ንሕና ዝነበርናዮ ክትሪኦም ከለኻ ደይራኸብ ኣለዉ ገለገሊኦም ማለት እዩ። ኣዝዮም ቅድሜኻ ሓሊፎም ዝፀንሑ ቆልዑ ኣለዉ። ክንሰምዖም ከም ዘለና፣ ክንርድኦም ከም ዘለና፣ ከማና ኮይና ከም ዓበይቲ ጌርና ክነዕልሎም ይህን ምሂን ዋላ እቲ ናይ ምዝራብ ክእለቶም ክዓቢ ይኽእል እዩ ብከምኡታት ማለት እንድሕር ውፅእ ኢልና ምስኣቶም ክንዘራረብ ጀሚርና ማለት እዩ። ገለ ገለ ሕቶታት እዋ። እንታይ ክብለኪ ደልየስ ኣብቲ ምስ ኣዲኣ ትገብሮ ዝነበረት ዝርርብ እንታይ ከዓ ሓግዘካ መሲልኪ? ኣነ ከዓ ኣብ ሂወተይ ከምኡ ስለ ዝረኣኽዎም ምስ ኣቦይሲ ካብ መጀመርታ የርእየኒ ስለ ዝነበረ የዕለኒ ስለ ዝነበረ ዝኾነ ነገር እምነት እናሕደርኪ ኢኺ ትመፂ። ዝኾነ ነገር ዋላ እንድሕር ተጋጊኺ ዝኾነ እንድሕር ኣጋጢምኪ ምሳይ ክትዛረቢ ትኽእሊ ኢኺ እንድሕር ደኣ ኢልኪ ስምዒቱ ምስ ግዜ ምስ ቆልዓ ከለኺ ምሳኺ ትገብሮ ዝርርብ እንዳሕደረልኪ እንዳሕደረልኪ መፅእ። ሽዑ ክፍቲ ኮይንኪ ምስኡ ፀገም የብልክን፣ ኣየፍርሓክን እዩ። ፐርከስ ካብ ኣብ ደገ ከይድካ ትዛረብ ምስ ስድራኻ ክትዛረብ እዩ እቲ ዝዓበየ። እዚ ነገር እዚ ክትገብሪ ተኾንኪ ከዓ እምነት ኣብ ኣቦኺ ወይ ድማ ኣብ ኣዴኻ ክህልወካ ኣለዎ። እዚ ዝፈጥሮ እሶም ባዕሎም እዮም። ልክዕ ንደቅናስ ኣሚና መፅያ ጓለይ ከምዚ ገይረ ከምዚ ኮይነ ከምዚ ኮይነ ተዘይ ሓጊዘያ ከኽፋ ኣይክእልኒ ወይ ድማ ዋላ እዚ ክፈጥረላ ተኮይነ ከዓ እቲ ምስኣ ዝገብሮ ዝርርብ እዩ። እንድሕር ድዓፅዋ ኮይነ ስቕ በሊ ከምዚ ገለገለ እሳ እውን እናተዓፅወት መፅያ ሽዑ ኣብ ደገ እያ ካልእ ንዓኣ መሓዛ ትኽእል መምህር ክትከውን ትኽእል ዝኾነ ምስኣ ክትዛረብ ትኽእል። ልዕሊ ኣዴኻ ልዕሊ ኣቦኻ ከዓ እንድዒ ከምዚ ክሕግዙኻ ድኽእሉን ሽግርካ ክፈትሑልካ ድኽእሉን የለውን። ሕጂ ከምኡ እቲ ምዝራብ እቲ ስቕ በል ገለመለ ምባል ወይ ድማ እቲ ናፃ ኮይንና ክዛረቡ ምሳና ምፍቃድ ሲ ከምዚ ኖርማል ጥራይ ደይኮነስ ዋላ ባና እምነት ክሕድሩ እውን ብጣዕሚ ሓጋዚ እዩ። ሽግሮም ምእንታን ደገ ከይወፅእ ኣብ ገዛ ኮይኖም ክፈትሕዎ ማለት እዩ። ብጣዕሚ ያ ፅቡቅ ጌርኪ ገሊፅክዮ። ገለ ገለ ሕቶታት ኣለዋና ኣብዚ። ሊዛ እንታይ ትብላላ ምስለኪ? ይረኣየኪ ኣሎ እቲ ሕቶ? ያ ብዛዕባ ደጋዊ ኣከዳድና ገለ ምሽ? እዋ ኣከዳድና። ኣንብብለይ ባ። ብዛዕባ ኣከዳድና ከመይ ክንከውን ኣለና? ያ። ብዛዕባ ደጋዊ ኣከዳድናናስ ከመይ ክንከውን ኣለና? እዚ ሕጂ እቲ ናይ ሰብ ደቂ ኣንስትዮ። ያ እቲ ናይ ሰብ እንታይ ዝበሃል እዩ ድውክሎ እቲ ንኣብነት ኣነ ከምዚ ተኸዲነ ባህ ክብለኒ ይኽእል እዩ። ሓንቲ ሰብ ከዓ ከምዚ ተኸዲና ከዓ ብዙሕ ኮንፊደንስ ዘይፈጥረላ ክትህሉ ትኽእል እያ። ፍትፍት ኣቢላ ባህ ብላ ኣብቲ ናይታ ድምርኮስ ግን ከዓ ከምዚ ባሂልዋ ድያ ትገብሮ ደላ ዋላ ንካልእ ሰብ እዚ ገዳሲ እዩ። ኣብ መብዛሕትኡ ግን ዝፍጠር ከምዚ ብፍላይ ኣብ ደቂ ኣንስትዮ ሰሓብቲ ክንከውን ንደሊ ኢና። ፅቡቅ ኣለኺ ክትብል ንገለስ ደሊ እየ። ሕጂ እቲ ኣከዳድናኻ ከዓ ነብስኻ ጥራይ ደይኮነስ ዋላ እቲ ካልእ ሰብ እውን እንድሕር ርኢካስ ኣብ ገዛ ትኽደኖን ኣብ ደገ ትኽደኖን በበይኑ እዩ። በበይኑ እዩ። ሕጂ ጥራሕ ኣነ ዝብል እቲ ትኽደኖ ንነብሳ ኢላ እንድሕር ገይራቶ፣ ካልኣይ ከዓ እቲ ኣቓልቦ ንሰብ ምስሓብ ኢልካ ትገብሮ ሲ ንኣብነት እዚ ውሽጣዊ ኣተሓሳስባኽን ዕቤትክን ጌርካ ነቲ ሰብ ኣቓልቦኡ ክትስሕብ ይሓይሽ ካብ ኣከዳድናኻ። በከዳድና ደኣ ኣቓልቦ ክትስሕብ ትሓስብ ኣላ ኮይና ማዕረ ክብርኻ እዩ ዝትንክፈካ። ስለዚ መብዛሕትኡ ግን ከመይ ክኸውን ኣለዎ? ኖርማል ንዓኻ ደየሰክፈካ፣ ከምዚ ዘየሕፍረካ ደገ ወፂኻ ዋላ ከማን ሓፂር ክዳን እንተጌርካ ክትስሕብ ኢኻ ታሽሙ ትገብሪ። እንታይ ተስሕብ ኣለካ እንድሕር ኢልካ ወፂኻ ደስ ተይልካ። ሕጂ ከምዚ ከምቲ ናትና ሕብረተሰብ ዝበሃል ተሸፋፊንካ ክትወፅእ ከምዚ ዘሰክፍ ዘይብሉ ዋላ ከማን ሓደ ሓደ ግዜ ኣብዚ ዓዲ ምስ መፀና ዝያዳ ተቐይርና ኢና ተከዳድናና ብፍላይ ኣብ ደቂ ኣንስትዮ። ከም ድላይ እንድዩ ናፅነት እንድዩ ንሰብ ድላዩ ክገብር ተፍቅደሉ ኢኻ። ቲቶ ወፂእ ከለኹ መስለኒ። ኣለኹ ሰማዕክ ኣለኹ። ከዓ ከምዚ ኣብ ዓድና ሲ እቲ ናይ ባህሊ ፅቡቅ ባህሊ ኣሎ፣ ገሊኡ ከዓ ኣብዚ እቲ ባህሊ ከዓ ክሰርሓልና ደይክእል ኣሎ ቲቲ። ብፍላይ ኣብ ኣከዳድና ሕጂ እቲ ኣዝየ ዝፈትዎ ሽፍንፍን ኢልካ ክትወፂ ከም ባህሊ ኣባና እንድሕር ተኸፋፊት ዋላ ኣብ ፅርግያ እውን ክትሓልፊ ትኽእልኒ ይከውን እዩ ኩሉ ሰብ እዩ ዝዛረበኪ። እዚ ሕጂ ክቕፀል ዘለዎ እዩ ፐርከሲ ፅቡቅ እዩ። ዋላ ኣብዚ ደገ መፅአን ገለ ከማን ሲ ዋላ ፃዓዱ ኮይኖም ከማን ብዛዕባኡ ስነ ስርዓት መቸም ተኸፋፊት ክገለ መለስ ኣብ ስራሕ ኣይትኸድን ኢኺ። ከምኡ እንዳባር ክሰርሕ ትኽእል ኢኺ። ኣብ ዝኾነ ካልእ ግን ክሰርሒ ትኽእልን ኢኺ። ብጣዕሚ እያ። ሕጂ ጥራይ እንታይ ይብል ኣነ እቲ ትገብሮ ክዳን ንሰብ ኢላ ድያ ንዓኣ ዘይሕፍር ነገር ተኾነ ከዓ ፅቡቅ እዩ፣ ደየሰክፍ ነገር ይብል። ንዓ ርእሰ ምትእማን ዘጥፍኣላ ክኸውን የብሉን። ያ ከምኡ ብል። ያ ኣከዳድና ሓቂ ዘረባ ብዛዕባ ኣከዳድና ብዙሕ ክንዛረብ ንኽእል እንዲና። ኣነ ኩሉ ግዜ ዝብላ ነገር ኣነ ሓውሲ ከማኺ እኮ ወላ እንተዘይበልኩ ከምዚ ክሪኦ እንከለኹ ኣከዳድና ሓደ ሓደ ግዜ ንጆርጅ እንታይ ይብሎ ሓደ ኣነ እኮ ድሕሪ ቁሩብስ ናባኹም ገፀይ ክዘጥጥ እየ ናትኩም ክዳውንቲ እየ ክኽደን ገለ ይብሎ። ምሻሎ ሓደ ሓደ ግዜ ምሻሎ ክሳዕ ክንድኡ ቃልዕ ተኸፋፊትና እንዲና ንኸይድ። ሕጂ ምናልባት ንዓና ደስ ክብለና ክእል እዩ ከም ዝበልክዮ ክንርአ ሓደ ሓደ ግዜ ከዓስ ኣብ ደቂ ተባዕትዮ ብዙሕ ጠመተ ትረክብ ኢኻ። ኖርማል ከምኡታት ተተኸዳዲንካ ምናልባት ሲንግል እንድሕር ኮንካ ወይ ገለ ግን ኖርማል ክንሪኦም ከለና ከምኡ ዓይነት ተኸዳዲንካ ክትከይድ ከለኻ ኣነ ካብ ገለ ነገር ካብ ተዓዘብክዎ ከምዚ ንግዜያዊ እምበር ምሳኻ ዝቕፅል ዓይነት ጠመተ ኣይኮነን ዝጥምተካ። ተኸፋፊትኪ ክሪአኪ እንከሎ ሓደ ሰብሲ ነታ ንግዜኣ ንሽዓ ምናልባት ምሳኺ ዝተፈላለየ ነገር ንክገብር ማለት እዩ። ድሕሪኡ ግን ወዲኣ ኣላ። ምክንያቱ ነቲ ብፍላይ ደሓር ረኺብኪ ከዓ ምስ ፈለጠኪ ከዓ ከምኡ ዓይነት እቲ ኣከዳድናኺ እንድሕር ኣዝዩ ምስቲ ባህርያትኪ ወይ መጀመርታ ስቲ ኣከዳድናኺ ስሒብዎ ኣብ ካልእ ካልእ እንድሕር በፂሑ ፅቡቅ ኣይኮነን ንዓኻ ማለት እዩ። በቲ ሓደ ወገን ከዓ ክትሪኦ ከለካ እተን ኖርማል ኣከዳድና ተኸዲነን ተኣርኒበን ዝኸዳ ከዓ ብዙሕ ግዜ ፀገማት ኣሎ። ወላ ንዓኣተን ፀቕጢ ይፈጥረለን እዩ ምሻሎ፣ ከምዚ መፃምድቲ ንክትረክብ ወይ ሲንግል ተኮይንካ ገለ። ሓደ ጥዑይ ሰብ እንድሕር ረኺበን ግን ኦልሬዲ ተታሒዞም እዮም ዝኸዱ። ፅቡቅ እንታይ ዝበሃል ኣለዎ። ስለዚ ኣከዳድናናሲ ኣዝዩ ተራ ኣለዎ። እንታይ ንክደን ክንመርፅ ኣለና። ልክዕ ከምቲ ንመግብና ንመርፆ ንክዳውንትና ከዓ ኣብቲ ብፍላይ ኣብ ሲንግል እንድሕር ኣለና ኮይና እቲ ኣከዳድናናሲ ሚዛናዊ ዝኾነ ዓይነት ኣከዳድና ክንክደን ፅቡቅ ኮይኑ ይስማዓኒ ንዓይ ማለት እዩ። ከዓ ኮቲቲ ሓዲኡ ክትሕዛ ኣለካ እንድዩ። ፀገም እኮ እንታይ ድዩ? እታ ተኣማምነት ጌራ ተሸፋፊና ትኸይድ፣ ብውሽጣ ከዓ ሓደ ሓደ ግዜ ትተኣማመን እያ። ከምዚ ገለ ሒዛ ትኸይድ እያ። ሓደ ወዲ ተኸፋፊተን እንድሕር ደኣ ተላሊኒ፣ ምናልባት ንግዚኡ ሓሲቡ እንድሕር ተላሊኒ ከቐምጦ ዝኽእል ባህሪ ተፀኒሕኒ ፀገም የብሉ። እዚ መእቶ ከመይ ይብለኪ ወደይ፣ ከምኡ ወላ እቲ ኣከዳድናይ ተኸፊቱ ድዩ ዋላ ብፅባቐይ ድዩ ተሳሒቡ ክመፅእ ይኽእል እዩ። ምስ መፃኻ እዩ ዘሎ እቲ ሕቶ። ወዲኽን ምእተው መካ ክእል እዩ፣ መፅንሒ ግን ክህልወካ ኣለዎ። ሕጂ ኣነ ዝብል ከምዚ ኣዚኽን መልክዕኽን ፅቡቓት በከዳድናኽን ቅርፅኽን ገለመለ ብኸምኡ ኢልካ ንሰብ ክትስሕብ ክትብል ወይ ድማ ከምዚ እሱ ኣለኒ ኢልካ ደቂስካ ምሕዳር ፅቡቅ ኣይኮነ። ሓደ መዓልቲ መልክዕካ ይፈርስ እዩ ቲቲ። መነባብሮ ኹን ሕማም ኹን ናይ ሓንቲ መዓልቲ ሕማም ኣዝያ ትቕይረኪ ደይ ንስኺ ኢኺ። ሕጂ ውሽጥኺ እንድሕር ፀኒሕዎ ግን ውሽጥኺ ግን ኣይድምሰስን እዩ ኣሎ። ናይ ኣከዳድናን ከምዝን ከምዝን እኳ ተዘይበልኩ ከም ዮርዳኖስ ከምዚ ከየሽካዓና ጥራይ ከምዚ ምሻለኪ ኣብቲ ውሽጥና ከይንሰርሕ እሱ ኣለኒ እንድዩ ብዙሕ ዕድላት እውን ፈጥረላ ሓንቲ ጓል ነግረኪ። ልዕሊ እዚኣ ሓንቲ ብፍላይ ፅቡቃት መልክዐን ገለ ብዙሕ ዕድላት ክትረክብ ትኽእል እያ። ግን ይፀንሑ ድዮም እቶም ሰባት ኣይፀንሑን እዮም እሱ እዩ ዝሕቶ። ሕጂ ስ ከየሽካዓና ውሽጥና ክንሰርሕ ፅቡቅ እዩ። እሱ እዩ ደይሃስስ፣ እሱ እዩ ዝነብር። ብጣዕሚ። በዚኣ ትኽእል። ብጣዕሚ ፅቡቅ ጌርኪ ክትገልፅያ ፀኒሕኪ ዮርዲ። ኣነ ክውስኸላ ከበላሽዋ ጥራይ እንተዘይኮይኑ። ኣብዚ ከዓ እንታይ ኣላ ሓንቲ ሕቶ፣ መን ሕቢ ትብል፣ ኣነ ሽግር ኣለኒ ብዛዕባ ምሓዝ። ኣሃ ብዛዕባ ኣነ ሽግር ኣለኒ ብዛዕባ መሓዙትን ስድራን ምስ መን ከም ድዛረብ ጠፊእኒ ኣሎ። ክትዕልል ማለት ድዩ? ክትዕልል እዩ ማለት እዩ። ቁሩብ ተተብርሃ እታ ሕቶ ፅቡቅ ነይሩ። ምስ መን ክዛረብ? ምስ መሓዙተይ ድየ ክዛረብ? ምስ ስድራኣ? ሕጂ ካብ ሰብ ናብ ሰብ ዝርዳእካ እንዲኻ ትደሊ ቲቲ። ኣነ ዮርዳኖስ ብውልቀይ ናተይ ተመክሮ ኹን ናተይ እንታይ ዝበሃል ክዛረብ ባህ ዝብለን እንተኮይኑ፣ ብፍላይ ከምዚ ኣዝዩ ደሰክፍ ኣብ ስምዒታዊ ኩነታት እንድሕር ኣለኹ ኮይነ ምስ ኣሕዋት ደስ ዝብለኒ። እዚ ማለት ግን ከዕሎም ከለኹ ክርድኡኒ ከም ዝኽእሉ ፈልጥ እየ። ፅቡቅ ዓይነት ዝና እውን ስለ ዘለኒ እየ። እንድሕር ደኣ ምስ መን እንታይ ዕልል ግን ፈልጥ እየ። ዋላ ኣብ ኣሕዋትካ ኮይኖም ገሊኦም ዓቕሊ ዘይብሎም ኣለዉ ቲቲ ደይሰምዑ ዋላ ዋላ ልዕሊ ዓቕሞም ግዜ ዘይህቡኻ። ዋላ ሃበክ ግዜ ከዓሲ ከምዚ ዘጨንቆ ወይ ድማ ከምኡ ሓሳባት ዘይፈልጥ ዘይርድኦ እንድሕር ኮይኑ ምስቲ ሓደ ዝርድኦ ትዕሊ። ሕጂ ኣየውፁኻን እዮም። ዋላ ሎማዓንቲ ካልእ ተዛሪብኪ ፅባሕ ካልእ ክትዛረቢ ትኽእል ኢኺ፣ ግን ሓውኺ ስለ ዝኾነ የሰክፈካን እዩ ኣብ ስድራኻ። ብዛዕባ መሓዙትካ ካብ ትዕሎ ዕላል ኣሎ። ሕጉስ ተኢለ ንኣብነት መሓዛ ይድውለላ፣ መሓዛ ኣላትኒ እሳ። ሕጂ ገሊኡ ኣሎ ትዕሎ ከም ናይ ሰብ ወላ ምስ ኣሕዋቱ ሕጂ ገሊኡ ሰብ ክዕልል ደይክእል ኣሎ። ምክንያቱ እቲ ርክብካ እዩ ዝውስኖ። እቲ ርክብኪ ምስ ስድራ ቤትኪ ከመይ እዩ? ምስ መሓዛኺ ከመይ እዩ? ስምዒት ድርዳእካ ኣሎ። እቲ ምሳኺ ክዕሎ ዝኽእል ኣርእስቲ ባህ ድብለኒ ኣሎ ወይ ክዕለልኪ ዘይክእልካ ኣሎ። ናትኪ ነዛ ሓፍትና ክምልሰላ ተኮይነ ኣብ መን ዓይነት ስምዒት እዩ ባህ ዝብለኪ፣ እንታይ ዓይነት ርክብ እዩ ደለኪ ምስቶም ሰባት ከ? ኣገዳሲ እያ። ፅቡቅ። ስድራ ቤት ፅቡቅ እዩ ተተሰማሚዕካ ቲቲ ፅቡቅ እዩ። ብልቦም ከዓ ስለ ድሕግዙኺ ዓወት ናትኪ፣ ሰላም ናትኪ፣ ሓጎስ ናትኪ ስለ ዘገድሶም ትርክብካ ከዓ ከመይ እዩ እሱ እዩ ሓደ ኣብቲ ተዓባብያ ከመይ ኢኻ ክፉት ዲኻ? እሱ ብዓብዩ እሱ ኣገዳሲ እሱ። እወ ሓሳብኪ ናፅነት ዘይበኪ ተኮይኑ ሓደ ሰብ ሓውኺ ኮይኑ ትዕሊ ትኽእል ብዙ ብጀካ ሰላምታስ ካብኡ ክሓልፍ ኣይክእልን እዩ ትዕላል። ከምኡ እውን ኣሎ። ሕጂ ከምኡ ክብላ ክእል። ባህሪ ሓውኻ እውን ንኣብነት ንሓውኻ ክትዕሎ ተኮይንካ ባህሪ ሓውኻ ትፈልጦ እንድሕር ኮንካ ንኣብነት ከምዚ ውዑይ እንድሕር ኮይኑ ምሻሎ ንኣብነት ብዛዕባ ሓዳርኪ ከምዚ ጌርኒ ሰብኣየ ኢልኪ እንድሕር ንሓውኺ ነጊርክዮ ሲ፣ ውዑይ እንድሕር ከይዱ ሲ ክበኣስ ይኽእል እዩ። ሕጂ ባህሪ ናይቲ ሰብ ፈሊጥካ፣ ወይ ከምዚ ሕጂ ክትብልዮ ዝፀናሕኪ ከዓ ፍኹስ ዝብለካ፣ ምስ መን እንድሕር ዕሊልካ ፈኹሰካ፣ ምስ መን ዝያዳ። ንኣብነት ሓደ ሓውኺ ብዛዕባ ሓደ ርእሲ ፅቡቅ ዝኽእሎ ተኮይኑ እኽእላ ኢልኪ ምስኡ ትዛረቢ። ነቲ ሓደ እንድሕር ዘጨንቆ ኮይኑ ወይ ብዛዕባ ብፍላይ ኣብ ደቂ ተባዕትዮ ፈትሓልኪ ጥራይ ስለ ዝደሊ እንታይ እሞ ክገብር ሕጂ ኣንታ ስቕ ኢልካ ስምዓኒ። ብፍላይ ሓወይ ኣለኹም ትዕልዮ ገለ ምሽ ክፈትሖ ጥራይ ይደሊ። ሕጂ እሞ እንታይ ክገብር ኣነ? እንታይ ከም ዝብለኪ ይፈልጥኒ ዓቕሙ ይኮነን ኣይፈልጦን እዩ። ሕጂ ክሰምዓኒ ኢለ ጥራይ የድዕለካ ትሕብሮ መጀመርታ ተጠባዮም ተፈሊጥካዮ ወይ ከዓ ድፈልጦ ተኮይኑ ግን ድኽእላ ተኮይኑ እዚኣ ክእላ ኣይትልካ ግን ከዓ ትዕሎ። ኣብ ዘሎ ድፈላለ ብሓፂሩ ድኽእልዎን ደይክእልዎን ልዕሊ ዓቕሞም ንሰባት ምጭናቕን መሊሱ ባእሲ ድፈጥረልኪ ደይሓገዙኒ ወይ ሓሳብ ደያበ ደይክእላ ተኮይኑ እንታይ ክገብር? ዘይምርድዳእ ፈጥረልካ ኣብ መንጎኻ። ነዊሕ ፀኒሕና መስለን ቲቲ። እወ ሕቶ እውን ኣሎ ኣብዚ እስከ maybe ክንትንክፈን ክንፍትን። ገሊኡ ትድመለስ። ጠዓመ እንታይ ኢሉ ሕቶ? ብዛዕባ ሳሰ ይሓትት ኣሎ ሓደ። ሳሰ ተላቢስዎ ዝነበረ። እሳ ፅብቕቲ ተንትንክፋ እሞ ሽዑ ካልእ ክፋል ክንገብር ፖድካስት 40 ደቂቕ ፀኒሕና ኣለና። ትነውሕ ኣላ እወ። እወ ከይትነውሖም ከየሰልችዎም ከዓ። እሳ እታ ናይ ሳሰ ክሳብ ርኢኸዮ ዲኺ? እታ ናይ ሳሰ እወ፣ ገለ ገለ ተናኽፍየን ነይረ ወሰን። ምስ ደቂ ኣንስትዮ ብዙሕ ዝዘውር ሓሶት፣ ዘታልል፣ ዘይሱ ድመስል፣ ዘይፍቅደሉ ነገር ዝገብር ገለ እዩ። ሕጂ ብፍላይ ሓንቲ ብርኽትን ሓንቲ ጓል ኣንስተይቲ ብፍላይ እዚኣ ኣዝያ ሰምሃር ኮይና ትዋሳእ፣ ኣዝያ ለባም፣ ኣዝያ ከመይ ዝበለት ሰብ ያው ትወድቕ። ሕጂ ገሊኡ ሰብ ለባም ስለ ዝኾንካ ፍቕሪ ዘይትሰዓር ማለት ኣይኮነን። ከምኡ ወይ ደቂ ተባዕትዮ ዘጋጥሞም እውን ከምኡ እዩ። ሓደ ሰምሃሪት እያ፣ ወላ 10 ግዜ ለባም ትኹን ክትወድቕ ከም ትኽእል፣ ሓደ ተባዕታይ ከዓ ከም ዝኽእል ተረዳእካ። ድሕሪኡ ኣዝያ ባህ ዝበለትኒ ግን፣ ኣዝያ ባህ ዝበለትኒ ድሕሪኡ ይጠልማ እዩ። ከምዚ ትጠንስ ገለመለ ገለ ኣይናተይን ይብላ፣ ብዙሕ ነቢዓ፣ ብዙሕ ካልእ ሰብ ትላለ። እቲ ሰብ ከዓ ወሊደ እያ ከምዚ ኮይነ እያ ኢሉ ከይተሰከፈ ናይ ሕብረተሰብ ብዘየገድስ ኣነ ዝፈትዋ እየ፣ እቲ ናታ ባህሪ ስለ ዝጠነሰት ስለ ዝወለደት ናታ ኣተሓሳስባ ኣይልወጥን እዩ ብምባል እዩ ምስኣ ድቕፅል። ክሳብ መወዳእታ እውን ከም ኣቡነት ተቐቢሉ ይቕረ ሓቲትዋ እቲ ወዲ ተቐቢላቶ ምንባር ግን ምስቲኣ ቀፂላ። እቲ ሽግራን ኣብ ፀገማን ደው ዝበለ ከም ዘይትፈልጦ እያ ነጊራቶ። ሕጂ ከምዚ ስለ ዝወለደልካ ጥራይ ዘይኮነሲ እቲ ዝሓልየላን እቲ ደው ዝበለን መሪፃ እቲ ብሕብረተሰብና ወሊዳ እያ ገለ ዝብል ከዓ ኣፍሪስዋ። ብጣዕሚ ፅብቕቲ እሳ፣ ማራ ፅብቕቲ። ኣብቲ ናይ ሳሰ ከዓ መወዳእታ ከዓ ይመሃር እዩ። ግን ፅቡቅ ሰብ ከደናግር ከዓ ይኽእል እዩ። እቲ ናቱ ተላቢስዎ ድመፅእ ንሰብ ምድንጋር ኢሉ ሕጂ ከምኡ ዓይነት ሰባት ባህሪ ዘለዎም ለባም ትኹን ገለ ትኹን ከሽክዑ ከም ዝኽእሉ እዩ ዝርዳእካ። ብዙሕ ትሕዝቶታት እዩ ዘለዋ ኣብኡ። ከምኡ ክብላ ክእል። እስኺ እንድሕር ክሳብቲ ዝረኣኽያ እሞ ግለፂ። ሳሰ፣ ናይ ሳሰ ከምኡ ዓይነት ናይ ብሓቂ ደቂ ተባዕትዮ ኣለዉ። ድኾነት ጓል ኣንስተይቲ ትፈትዎም ተዛረብቲ፣ ሳሰ ሕጂ ተዛራባይ፣ መስሓቅ፣ ዝኾነ ሰብ ዝፈትዎ፣ ምሻል ክፍትው እዩ ብዝኾነ ሰብ። በቲ ከዓኒ ክትሪኦ ከለካ ከዓ ኣብቲ ስድርኡ ዝነበሮ ነገራት ከዓኒ ኣቦኡ ስፔሻሊ እቲ ኣካይድኡ ሓዉ ኣይፈትዎን እዩ ነይሩ። እቲ ዝገብሮ ዝነበረ ከምኡ ኣለዉ። ዋላ ኣብዚ ትርኢት ሰሚዕኻ ምሻሎ ብጣዕሚ ሓንቲ ተኣሽሙ ዘይብሎም ሲ ብዙሓት ደቂ ኣንስትዮ እንታይ ድበሃል ዝገብሩ ብመልሓሶም። ንሕና ከዓ እቲ ፀገም እንታይ ኮይኑ ሲ ከምዚ ሓንቲ ደርፊ ጥዕምቲ ደርፊ ንፈቱ ኮይና ምሻሎ ብዙሓት ከለዉ ወላ ቁም ነገር ዘለዉ ሰባት ኣብ ከባቢኻ እንዳሓተቱኻ ወላ እንዳደልዩኻ እንከለዉ ንዓቶም ግን ኣይትጥምቶን ኢኻ፣ ኣይተስተውዕለሎምን ኢኻ ንዕኦም። ግን ቲቲ እሱ እኳ ኣብዚ ክረዳእክ ተኮይኑ ሓደ ግዜ ከማን ብዛዕባኡ ተዛሪበ ነይረ። ሓደ ወዲ ኢሉ ሲ ተዛሪቡስ እንታይ ኢኽን ዘሕስረክን ዘዋርደክን ዘሽክዓክን ዘታልለክን ትፈትዋ ከምኡ ኢኽን ዶ ፍትወልክን ገለ ኢሉ። ሕጂ መልሲ ይበየ ነይረ። ሕጂ መቸም ሓደ ሰብ ክብደል ኣይደልን ዝደሊ ሰብ የለን። ብርግጽ። እንታይ ሞ ክቕንዞ ክሕጎስ እየ ዝደሊ። እቲ ጸገም ኣብቲ ምርጫታት ከዓ እቶም ዘታልሉ ከዓ ተዳልዮም እዮም ዝመፁ። ቲቲ፣ ከመይ ጌርኪ ኢኺ ክትፈልጢ? ኩሉ እቲ ስኽ ትደልዮ ነገር ኮይኑ እዩ ዝመፅእ። እስኺ ከዓ ልቢ ክመልኣልኪ ትሕጎሲ፣ ተኣትውዮ እቲ ህይወት። ኣብቲ ዝደልዮ ነገር ከዓ የብፅሓኪ እዩ። ብኡ መሰረት ነዚ ሰብ ሰሓቁ፣ ፀወትኡ፣ ልቦንኡ ገለመለ እንዳረኣኽዮ ትኸዲ። ኣብ መንጎ ይቕየረኪ። ንስኺ ርእስኺ ደሎ ስእሊ ዘለኪ ብቲ ቀዳማይ ዝነበረ እዩ፣ ክትኣምንዮ ኣይትኽእልን ኢኺ ምስ ተለወጠ። ኣይትኣምንን። እወ፣ ሕጂ ኣይትብሊ፣ ሓደ መዓልቲ ቅየር እዩ። ቤን ትቕየር በቲ ኣብ ውሽጥኺ ዝዘረኣልኪ ኣብቲ መጀመርታ ንዐ እንዳዘከርኪ ኢኺ ትመፂ። ሽዑ እቲ ሰብ ኣበይ እዩ ዝርኢ? እቲ ፀገምኩም ማለት እዩ፣ እቶም ሰባት እንዳታለለክስ ደድሕሪኡ ትኸዲ። ከምዚ ክብለኒ ከሎ ኣብቲ ቅድም ኣይረኣዮን፣ ኣብቲ ቅድም ክሕጎስ ከለኹ፣ ኣብቲ ቅድም ጣልክ ከሎ፣ ኣብቲ ቅድም ክሕስወኪ ከሎ፣ ዋላ ሓቂ ይኹን ሓሶት ድዩ፣ ኣብ መጻኢ ኢኻ ትሪኦ እቲ መጽባዕታት ዝኣትወልኪ። ሽዑ ይረኣይዎ። ሕጂ እዮም ዝርእይዎ ዘለዉ። ኣብቲ ታልል ከሎ። ስለዚ እታ ጓል ድያ ትወዲ ከዓ ፈትዮም ወይ ድማ ብፍላይ ጓል ኣንስተይቲ ፈትያ ዘይኮነት ሲ ትቁንዞ ከም ዘላ ትፈልጥ እያ፣ ይቕየራ ከም ዘሎ ትፈልጥ እያ፣ የታልላ ከም ዘሎ ትፈልጥ እያ። ግን ዕድላት ሂባ እስከ ደሓን ነተን ዝዘረኣላ ጽቡቕ እስከ እቲ ናይ ቀደም ሰብ ተተመልሰ እንዳበለት እያ ትዕግስቲ ትገብር። መወዳእታ ሕዋ ግን ካብኣ ዝኸፍእ ነገር የለን እንድሕር ወሲና ከማን። ስለዚ ኣብዚ ገሊኡ ኣብቲ ውሰናታት ናይ ጓል ኣንስተይቲ ሕምቀት ገለ ጥራይ ደይኮነ ብምስማዕ ኢኽን ተኣምና። እወ፣ ቲቲ ሓደ ሰብ ምስ ተዛረበ ክትሰምዕዮ፣ ክሰምዓኪ ኣለኒ። ተዘይተዛሪብክሲ ኣበይ እሞ ክእትዎ? ተረዲኽኒ? ክዛረብ ኣለኪ። ሓደ ሰብ እንታይ ይባሎ ድዩ? ሓደ ሰብኣይ ነይሩ፣ ርእሲ እንታይ ኣፍ ክኽፈት ርእሲ ምዘን ይብል ነይሩ። ሕጂ ትዛረቢ ከለኺ እንዳመዘንኩ ክመጽእ፣ ተሽክዕኒ ተለኺ ይፈልጥኒ እየ። ድሓር ምስ ግዜ። ኣብታ ግዜ ግን ክኣምነክስ ትኽእል እየ። ስለዚ ሓደ ሓደ ግዜ ደቂ ኣንስትዮ ከምዚ ክወድቃ ከለዋ፣ እቲ ለባም ትመስል ገለ ደይኮነ ጥራሕ ክትሸክዕ ትኽእል እያ። ኩላትክን ማለት ደቂ ኣንስትዮ ብፍላይ እዚ ከሽክዓኒ ገለ ደይኮነ ኣብቲ ዝወደቅክናሉ ጥራይ ተስኣ። ካብታ ዝተረድእ ተቐየራ እምበረይ ዝኾነ ሰብ ክሸክዕ ይኽእል እዩ። ተዳልዮም እዮም ዝመፁ ቲቲ። ብርግጽ። ብርግጽ። ኣሎ፣ የለን ማለት ኣይኮነን። ከም ዝበልክዮ እዩ፣ ጽቡቅ ጌርኪ ክትገልጽዮ ጸኒሕኪ። ጥራይ እንታይ እዩ፣ ወዲቕካ ብድወደቕካዮ ጥራይ ክትድቅስ የብልካን። ካብቲ ዝወደቕካዮ ክትስእ ኣለካ። ሓድሽ ህይወት። ንኣብነት ሲ፣ ኣብታ ናይ ሰምሃርን ናይ መን እዩ ነይሩ እቲ ካልእ ወዲ ኣይዝክሮን እየ ሽሙ ሓቂ ዘረባ። ኣብኡ ዝነበረ ካራክተር ሲ ነቲ ኣብ ሕብረተሰብ ዘሎ ነገራት እዮም ሰይሮሞ። ምክንያቱ ሓንቲ ነፍሰ ጾር፣ እሞ ኸዓ ኣብቲ ግዜ እቲ ንዘይኣመነላ ዝነበረ፣ ንዕኡ ተቐቢሉ እሞ ኸዓ ንሳ ምስ ኩሉ ነገራታ እንዳኣበየቶ እንከላ ንሱ ኸ ኖ ነቲ ነገራት ንክሰብሮ፣ ምክንያቱ ክኸውን ከም ዝኽእል። ኣብ ሓደ ሓደ ግዜ እኮ እንታይ ዲኻ ትርኢ፣ ቅድሚ ሕጂ እውን ከምኡ ኢለ ሓንቲ ቪድዮ ሰሪሐ ነይረ ሲ፣ ሓንቲ ዝወለደት ጓል ኣንስተይትን ምስ ሓደ ዘይወለደ ወዲ ተባዕታይ ሓዳር ንክትገብር፣ ሓደ ዝወለደ ወዲ ተባዕታይ ምስ ሓደ ዘይወለደ ወዲ ተባዕታይ ሓዳር ንክትገብር ሲ እቲ ዘሎ፣ ኖ፣ ኖ፣ ዝወለደን ምስ ዘይወለደት ጓል ኣንስተይቲ ሓዳር ንክገብር ሲ ኣብቲ ወዲ ተባዕታይ ይቐልል። ዝበዝሐ ግዜ ኣብኡስ ከም ኖርማል ገይሩ እዩ ዝሕሰብ። ተዛሪብክላ ሓደ ግዜ ዋላ ሰሚዐያ። እወ፣ ሕጂ ኣብ ጓል ኣንስተይቲ ዝያዳ ይኸብድ። ሕጂ ናይ ጆን እዩ ከማን መስለኒ፣ ጆን ዘኪርያታ ሽሙ። ሕጂ ጆን ግን ንኩሉ ነገራት ነዚ ጥራይ ዘይኮነስ ኪንኡ ሓሊፉ እዩ ነቲ ነገራት ሰይሮሞ እሞ ኣዝዩ መሃሪ፣ ኣዝዩ ንኩላትና ክጠቕመና ዝኽእል። ኣብዚ ግዜ እዚ ብዙሕ ነገራት ኢኻ ትሰምዕ፣ ብዙሕ ነገራት ኢኻ ትርኢ። ወሊዱ ጥራይ ዘይኮነስ ካብ ካልእ እውን ከምኡ ኣጋጢምዎ እውን ክኸውን ከም ዝኽእል እያ ትምህረካ። እታ ናይ ሳሰ ካራክተር ግን ከምኡ ዓይነት ደቂ ተባዕትዮ ግን ዝያዳ ንሕና ክንጥንቀቕ ኣለና። ብፍላይ ብዙሕ ዝዛረብ ብዘረባ ከታልሉና ዝደልዩ ሰባት ክንጥንቀቕ ኣለና። እዩ። ትጥንቀቕ ጽቡቕ እንድዩ። ተጠንቂቕካ ግን ኣይከውን እዩ። ማለተይ ከምዚ እንታይ ከረድአኒ ዘላ ኣነ፣ ኣብቲ ዝፈለጣሉ፣ ኣብቲ ዝተቐየረን እዋን እቲ ዘሎ ጥራይ ክትኣምኑ የለክ ቲቲ። ተረዲኽኒ? እቲ ወዲ ቅየር ተልዩ ብታ ግዜ እቲኣ እቲ ዝነበረ ደይኮነ ወይ ድማ እቲ ርእስኺ ትምነዮ ሰብ ዝነበረ ወይ እቲ መጽባዓ ዝኣተወልኪ ዘይኮነሲ ኣብቲ ግብሪ ዜሮ ምዃኑ ምስ ረኣኺ ተስፋ ዘይምግባር። ነታ ዘላታ ትኣምንያ። ቲቲ እንድሕር ሕስወ ከለኹ ኮይነ ቀደም ዝነበርክዎ ብዘየገድስ ኣብታ ዘለኹዋ ግዜ ዝተቐየርኩ ግን ኦው ዮርዳስ ቀደም ኣይፈለጥኳን ጸኒሐ፣ ሕጂ ከምኡ እያ። ስለዚ ተሃስየኒ ስለ ደላ ካብዛ ሰብ ክእለ ኣለኒ ድብል ናትኪ ውሳነ እዩ። ሕጂ ካብታ ዝተቐየረን እዋን ደኣ ክውስና ኣለወን እምበር ኣብቲ ምሽካዕ እንድዒ እግዚኣብሔር ባዕሉ ክስታይ ሳሰ ተሪእኽዮሲ ከመይ እዩ እቲ ፍቅሪ ደዋህዶ? ኣፍቂሮም ከ ክብልዎ እዮም ቲቲ። ሎሚ ናይ ውሽጥና ክወፅእ ኣሎ ዮርዳ፣ ደሓን ኣውፅዮ። ኣፍቂሮም ክብልዎ ክብለኪ ከለኹ እቶም ኣወዳት ከዓ እዛ ፊልም ዝተኸታተልኩማ እንታይ ኢኽን ትሸኽዓ፣ እንታይ ኢኽን ከምዚ ደይኮነሲ፣ እቲ ወዲ ከመይ እዩ ቃላት ዝጥቀም ነይሩ? ከመይ ደየሽክዓ? ከመይ እዩ? ንኣብነት ኣብ ሓንቲ እንታይ ይብላሲ? ዳዊት ተዘይተጋጌ ምሻሎ ከምዚ ብዛዕባ መልክዓ ከድንቃ ከሎ ሓደ የስሕቃ። ብዙሕ ዛረብ ነይሩ፣ ብዙሕ ከመይ ከም ዝናፍቃ። እቲ ቃላት ዝጥቀመሉስ ኣዝዩ ኣብ ውሽጥኻ ደኣቱ እዩ። ጥራይ ሕጂ ክትሸኽዓ ትኽእላ ኢኽን። ከምቲ ዝበልክዎ ኣብታ ዝተቐየራ እዋን ግን ትኣምን። ግን መብዛሕትኡ ግዜ ከዓ ብተመክሮ እንዲኻ ትመሃሮ ቲቲ፣ ሓራሪ ሒዘ። ወላ ተስፋ ትገብር ኢኻ ገለ መለ፣ ኣብ ቀዳማይ ክትወድቂ ትኽእል ኢኻ፣ ኣብቲ ካልኣይ ከዓ ተስተውዕል። ተስተውዕል ብርግፅ። ንዓይ እኮ ንዓንቶይ ከም ኣድባ ክንጥንቀቕ ድበልኩሲ ካብቲ መጀመርታ ዘጋጥመካ ኩሉ ግዜ ሲ ጌጋ እኮ፣ ብዙሕ ግዜ እኮ ካብ ጌጋና ኢና ንመሃር። ግን ጌጋ ከዓ ይፈላለ እዩ። ብፍላይ ኣብ ጓል ኣንስተይቲ ማለት እዩ። ዝያዳ ጌጋ ናይ ጓል ኣንስተይቲ ይብርትዕ ካብ ናይ ወዲ ተባዕታይ። ምክንያቱ ሓንቲ ግዜ ዝተጋገየታ ልክዕ ከም እንቋቑሖ ክትስበር ትኽእል እያ። ተረዲእክኒ? ክትፅገን ትኽእል እያ ምስ ግዜ እንታይ ድበሃል ጌራ። ግን ኣብቲ ግዜ፣ ኣብታ መጀመርታ ግዜ ዝተጋገየታ ግን ብዙሕ ዋጋ ከኽፍላ ይኽእል እዩ። ምስ ግዜ ግን ተዓርያ እታ ብዙሕ ግዜ እውን ኣነ ካብ ደስተውዕሎ እታ ከም እንቋቑሖ ተሰይራ ብድሕሪኡ ትኹላዕ ጓል ኣንስተይቲ ብዙሓት ደቂ ኣንስትዮ ኣለዋ ከምኡ። ሎሚ ተሰይረን ድሕሪ ዝተወሰነ ግዜ ክትርእየን ከለኻ፣ ድሕሪ ዓመታት ክትርእየን ከለኻ ግን እታ ዝበለጸት ጓል ኣንስተይቲ ኮይና ትጸንሕ። ከምኡታስ ኣጋጢምኪ ይኸውን እዩ። ሕጂ እቲ ጌጋናሲ ሕማቕ ኣይኮነን። ጌጋ ክትጋገ ትኽእል ኢኻ፣ ግን እንታይ ዓይነት ጌጋ ትጋገ፣ ዋጋ ዘኽፍለካ ጌጋ ክትጋገ የብልካን። ዘጣዕሰካ ነገራት ምሻሎ፣ ኩሉ ግዜ ምሳኻ ዝኸይድ ጌጋታት ክትጋገ የብልካን። ንኣብነት ብሽፉን ደይኮነ፣ ንኣብነት ኣብዛ ሰዓት እዚኣ ንክትወልድ መደብ የብላን፣ ትመሃር ኣላ ክትከውን ትኽእል፣ ዝተፈላለየ ዓይነት መደባት ክህልዋ ክእል እዩ። ኣብታ ሰዓት እቲኣ ተጋግያ ኣላ፣ ተጋግያ ነብሰ ጾር ኮይና ኣላ በልያ። ብዙሕ ነገራት እያ ንድሕሪት ክትምለስ፣ ትምህርታ ክትጓናጸፍ እያ፣ ብዙሕ ነገራት ኣለዎ። እቲ ወዲ እውን እንታይ ዝበሃል ክገብራ እንከሎ ንድሕሪት እያ ክትምለስ። ሕጂ እንታይ ማለት እቲ ዋጋ ዝኽፍል ጌጋ፣ እዚ ዝተጋገየቱ ከዓ ምስኣ እዩ ንዘለኣለም ክኸይድ፣ ስጋብ ብሂወት ደላ ነቲ ዕሸል ሒዛቶ ደላ ምስኣ ሒዛቶ ክትከይድ እያ። ግን ኣብ መንጎ ግን ተሲኣ ካብቲ ዘላቶ ንቕድሚት ክትከይድ እያ፣ ብዙሕ ነገራት ክትመሃር እያ። ብዙሕ ግዜ ግን ሓደ ሓደ ግዜ ከዓ ደስተውዕሎ እንታይ ኣሎ፣ ተደጋጋሚ ጌጋ ከዓ ድጋገ ሰብ ኣሎ። ተረዲእክኒ? ነቲ ጌጋ ንደጋግሞ። ሕጂ ንኸምኣ እየ ካብ ጌጋና ንምሃር፣ ካብቲ ጌጋና ብዙሕ ነገራት ለውጥታት ንግበር፣ ተደጋጋሚ ጌጋታት ከዓ ኣይንግበር። ከማን ቲቲሲ ኣዝያ ኣገዳሲት ኣርእስቲ ስለ ዝኾነት ብኣ ምዕፀው ክንገብረላ ፅቡቅ ኮይኑ ይስምዓኒ። ክንምለስ ኢና ተስፋ ገብር ካልእ ግዜ። ክንምለስ ኢና። ፌበን ይብሉኒ ነይሮም ኣብዚኣ፣ ፌበን ኢሎም ሓይቶምንስ ፌበን። ፌበን ኮይና ትዋሳእ ዝነበረት ናይ ባህሪ ዘለዋ። ኖ ኖ፣ ፌበን ትበሃል ሞቲቬት ገብር ሰብ ኣላ። ሄቨን ኣክሶ፣ ያ ያ ያ። ምን ፌበን? ሄቨን ኣዝያ ሄቨን ዲልኒ። ሄቨን፣ ኦኬ፣ ሕራይ እሺ። ታሽሙ ሰደልኪ ወላት ናታ። ፌበን መሲላትኒ ጸኒሓ፣ ይቕሬታ ጌጋ ኣንቢብያ ጸኒሓ። እሺ ሕራይ። ኣቢኤል ተኽለ፣ ኦኬ ሕራይ ኣቢኤል ሓውና። እታ ምዕፀው ክንገብረላስ ነዊሕ ይመስለኒ። ኣብቲ ዛረብዮ ፀንሓ ክምልኣል ክሳብተን ደቂ ኣንስትዮ ሓይሊ ኣለና። ማሲ ጓል ኣንስተይቲ ዘይትገብሮ ነገር ሲ የለን እዩ። ግን እቲ ጌጋ እንድሕር ተደጋጊሙ ኣዝያ እንድሕር ወዲቓ ክኸብዳ ክእል እዩ። ግን ክብለክ ንኽእል ኣብ ውሽጥና ዘሎ ጸጋ እግዚኣብሄር ዝሃበናስ ንጠቐመሉ። ብዙሓት ደቂ ኣንስትዮ ኣብ ቲክቶክ ብፍላይ ብቐዳማይ ዝነብዓ ርኢ ነይረ እየ። ሓንቲ ከረዳእክን ዝደሊ ከምዚ ዝኾነ ሰብ ተሓጒሱ ድወፅእ፣ ብፍላይ ብዙሓት ደቂ ኣንስትዮ ዓበይቲ ኮይነን ክትርኢ ከለኻ፣ ሓንቲ ገለ 45 ዓመት ትኸውን ናብ ስራሕና ምስ ሓተትክዋሲ ዝሓለፈቶ ህይወት ምስ ረኣኹስ ገሪምኒ። ረዲእኽኒ? ከምዝን ከምዝን ገለ ትብልያሲ፣ ያ ትሓልፎ ኢኻ፣ ኖርማል እዩ። ኣኽ ያ ያ ያ ከምዚ እዩ ምሽ ኣቕልል ቢላ ትሪኦ። ሓደ መዓልቲ ምስ ሓተትክዋ ግን እቲ ዝሓለፈቶ እዋን ማዕረ ክንደይ ብድሆ ከም ዝነበራ ተረዲአት። እቲ ብጥልመት ኣይትበሊ፣ ብእምነት ኣይትበሊ፣ ብኩሉ ነገር፣ ብስራሕ፣ ብገለ ኩሉ። ሕጂ ዝኾነ ደቂ ኣንስትዮ ኣብዚ ድወፃ ተተንኪፈን ንብዓተን ደሪዘን ሓይለን ገሊአን ድወፃ እምበር ከምዚ ፍፁም ዘየጋጥመን ማለት ኣይኮነን። ሕጂ ብዙሓት ደቂ ኣንስትዮ ዝርእየክን መፍትሒ ንዝለየሉ ጥራይ ከምዚ ምሽ ብፍላይ ኣብ ከምዚ ሕማቕ እዋን ክንከውን ከለና ክንነብዕ ክንሓዝን ኖርማል እዩ። ብፍላይ ንደገ ተወፂኻ ግን መሊሱ እዩ ድኸፍእ። ከምዚ ብፍላይ እንዳነባዕካ ቪድዮ ድዩ ገለገለ ዝወፅእ እቲ ሽግርካ ጭንቀትካ ክትዛረብ ትኽእል ኢኻ። ግን እቲ ካብ ኣብ ደገ ምውፃእ ከዓ ምስ ነብስኻ ግዜ ክትጥቀመሉ ይሓይሽ። ኣብቲ ደገ ተወፂ መሊሱ ሰብ ኣጆኺ ክብለኒ ክእል እዩ ቲቲ። በቲ ኣጆኺ ዝፀሓፈለይ ግን ተስፋ ክረክብ ይኽእል እየ፣ ግን ኣብ ውሽጠይ ክሰርሕ ኣለኒ ቅድሚ ናብ ደገ ምውፃእካ። ብርግፅ እያ። ሕጂ ዝገበርና ጌርና ክፈትሓልና ክእል እዩ ንብሎ ሰብ ኣብ ማስ ሜድያ ዝነጥፉ ኩኑ፣ ወላ ትረኽባ እንትኽእላ ይኹን፣ ኣብነት ወላ ብናይ ኢንስታግራም ብዙሓት ሰብ ረኪበ ምስለን ክረኣያ ወላ ዘይደለያ ብናይ ካልእ ሽም ዝኾነ ጌርክን ክፅሕፋ ትኽእላ ይኹን፣ ከምኡ ጌርክን ጥራይ ሽግርክን ተባላሒትክን ፍትሓ። ሓይልን ፀጋን ተጠቀማሉ ክብለክን ይኽእል። ፅቡቅ። ናይ ብሓቂ እንታይ ድዩ እቲ ናይ ቲክቶክ ገለ እቲ ቪድዮታት እውን ስለ ዘይድምሰስ፣ ብኡ ብዙሕ ሰብ ሸር ስለ ዝገብሮ ኣይጠፍእን እዩ እቲ ቪድዮታት። ምናልባት ከም ሰብ ክትበኪ ክትወድቕ ክትስእ እኮ ንቡር እዩ፣ ግን ከምዚ ትብልዮ ዝፀናሕኪ ንሳ ናይ ብሓቂ ክንሰርሓላ ክንክእል ኣለና ንኩላትና ማለት እዩ። እዚ ንዛረቦ ዘለና ንዓና ንዓኹም ጥራይ ደይኮነስ ንኩላትና እዩ። ንሕና ስለ ንዛረብ ዘለና ኢና ከምዚ ግበሩ ደይኮነስ ክንገብር ኣለና ንኩላትና ማእኪልና ንማለት እዩ። ብዙሕ ሕቶታት ኣሎ ኣብዚ፣ ብፍላይ ብዛዕባ ቲክቶክ ኣብዛ ናይ መወዳእታ ድሪያ ዘለኹ። ቲቲ፣ ኣብ ኮመንት ኣብቲ ዘይረኣይዎ ሰባት ክርእይዎ እሞ ኣብቲ ዩቲብ እንድሕር ሕቶታት ኣሎ ኮይኑ ክንምለስ ካልእ ግዜ። እወ፣ ካልኣይቲ ሜይቢ ካልኣይቲ ክፋል ነዚ ሕቶታት ኢና ካልኣይቲ ክፋል ክንገብረላ ትደልዩ ተውሕር ኮይንኩም ሓደ ሓደ ፀሓፉልና እሞ ብታሕቲ ካልኣይቲ ክፋል ነዚ ሕቶታት፣ ምናልባት ካልእ ሕቶታት እውን እንተለኩም ንዑ እውን ርኢና፣ ነንሕድሕድና እንተተፋዊስና፣ ነንሕድሕድና እንተተዘራሪብና፣ ነንሕድሕድና እንድሕር ተረዳዲእና ኢና ዝያዳ ሽግራትና ክቐልል ዝኽእል። እንድሕር ንደሊ ኮይና ካልኣይቲ ክፋል ዘሎ ሕቶታት ኢና፣ ብፍላይ ናይ ቲክቶክ ይመፅእ ኣሎ። ሓደ ሓደ ንግበር እሞኒ ካልኣይ ግዜ ክንመፅእ ኢና። ወላ ኣነ ከማን ገለ ሕቶታት ትሓትኑ ኣለኹም እንዲኹም፣ ከምዚ ኣብ ዩቲብ ኣብቲ ቲክቶክ ይምልሱ እየ ገለ፣ ግን ኣይኮነን ይዱንጊ እየ፣ ግን ካብኡ ሕቶታት እውን ዘሎ ኢንስታግራም ገለገለ ከምፅእ እየ። ኣብ ኩልኩም ኣብ ዝተከታተልዎ ማለት እዩ። ኣብዚ ከዓ ከም ድላይካ ጌርካ ስለ ትገልፆ ግዜ ስለ ዘሎ ማለት እዩ። ፅባሕ እውን ሶኒ እዩ ስራሕ ኢና ኩላትና፣ ሰዓት 9 ቀሪቡ ኣሎ መስለኒ። ያ፣ ስለተኸታተልኩምና ብጣዕሚ ብጣዕሚ የመስግን። ብጣዕሚ እወ የቐኒልና ኩልኻትኩም፣ ብጣዕሚ ነመስግነኩም። ሰብ ግን ደይ ትሪኦ ኣለዉ ድዮም ሰባት? እወ፣ ንዓኺ ይረኣየክን ኣሎ? ናይ። እወ ኣለዉ፣ ኣብዚ ከባቢ 300 ሰባት ይርእዩና ኣለዉ። ብዙሓት ዳርጋ ብዙሓት ፓርት 2 ይብሉና ኣለዉ። ፓርት 2 ክንመፀኩም ኢና። ኣብ ቲክቶክ ከም ስለ ድመፅእ ኣብዚ ኣትየ ስለ ደይፈልጥ እየ፣ ግን ኣዝየ ኣዝየ ደመስግነኩም። ክብረት ሃበልና። ብዙሕ ጌጋታት ክህሉ ይኽእል እዩ፣ ብፍላይ ኣርሙና ክንምሃር። እወ ኣብኤል፣ እታ ሕቶኻ ክንምልሳ ኢና ኣብታ ትቕፅል ዘላ ቪድዮ፣ ሕጂ ነዊሓትና ኣላ። ምናልባት ንዮርዳ ከዓኒ ኣብ ዮርዳ ቻነል ኬድኩም ናታ ዩቱብ ቻነል ከዓ ሳብስክራይብ ግበሩላ፣ ደግፍዋ ኢኹም፣ ሓግዝዋ። ብዙሕ ግዜ ንኩላትና ክጠቕመና ዝኽእል ሞቲቬት ትገብረና እያ። ኣነ ይርኤ ሓቂ ዘረባ ስለ ንራኸብ ብውሽጢ እየ ዝፅሕፈልክን ኣብኡ እምበር ብጣዕሚ ሓፂርን ፅፉፍን ጥዑምን ትገብርዮ፣ ኣዝዩ መሳጢ ኣዝዩ መሃሪ እዩ። ኣብ ናታ ቻነል ኬድኩም ሳብስክራይብ ግበሩላ። ኣብ ኢንስታግራም እውን ኣለዋ፣ ኢንስታግራም ናታ እውን ኬድኩም ፎሎው ክትገብርዋ ትኽእሉ ኢኹም። ዘለዉ ሕቶታት እውን ክትፅሕፉልና ትኽእሉ ኢኹም፣ ካልኣይ ግዜ ክንምለሰኩም ኢና። ምናልባት እወ ቀዳም ድያ ሰንበት ኣብ ትጥዕመና መፂና ዘሎ ሕቶታት ይህን ምሂን ክንበሃል ኢና። ንስኹም ካባና ካባኹም ከዓ ናባና ክንገብር ኢና እሞ እግዚኣብሔር ድማ ነዚ ዘሎ ተጀሚሩ ዘሎ ሰላም ሙሉእ ሰላም ክገብረልና፣ እታ ኣደ ንብዓታ ክድረዝ፣ እቲ ህፃን እውን ካብ ዝኽትምና ክድሕን፣ እታ መርዓት እውን ንቡር ክትረክብ፣ እቲ ኣቦ ድማ ደንበ ዝሕዝሉ ደቁ፣ ኣብ ደንበ ወፂኦም ኣቦታት ንሳቶም እውን ወፂኦም እዮም ዘለዉ፣ ደንበ ዝሕዝሎም ውላዶም ከብቅዖም፣ ሙሉእ ሰላም ክገብረልና እንዳተመነኹ ኣብ መወዳእታ ትብልዮ ተለኪ ተሰናበትዮም ዮርዳ ሓፍተይ። ያ፣ የቐንየልና፣ ክብረት ሃበልና። ከምቲ ዝበልኩኹም ግን እቲ ትኹል ተዛሪብኪ ኢኺ። ኣሜን፣ ሙሉእ ሰላም ይግበረልና። ሰላም ጥዑም እዩ። ያ፣ ከምቲ ዝበለቶ ተስፋ ገብር ኣብዚ ዝመፅእ ዘሎ ሰሙን ክንምለስ ከምዚ ሕቶታት እናገበርና ዘሎ ከዓ ዝኾነ ነገር ከይተረዳእካ ትዛረቡ ጌጋታት ኣሎ ትምልኡልና፣ ኩላትና ብሓንሳብ ንዓቢ ማለት እዩ። ወይ ካባኹም ገለ ኣይኮናን ኣብዚ ንዛረብ ዘለና፣ ኣነ እውን ክመሃር ስለ ዝደሊ እየ። ያ። ኩላትና ንመሃር፣ ብሓቂ ብሓንሳብ ንመሃር፣ ብሓንሳብ ንዓቢ፣ ብሓንሳብ ከዓ ኣብቲ ዝደለናዮ ቦታ ክንበፅሕ ኢና ማለት እዩ። ቴንክ ዩ ዮርዳ ስለ ግዜኺ። ብጣዕሚ እየ ደመስግነኪ። ክንራኸብ ኢና ድሓን ብውሽጢ ክንዳወል ኢና። ኦኬ፣ ብሩኽ ለይቲ። ቻው።